Hi everybody. ሰላም ሰላም፣ welcome. Okay. ሰላም። ሰላም everybody. ሽመይ ኣድሓነት ዘርኣብሪኽ ይበሃል፣ ካብ ኣሜሪካ እየ። Oh wow, everybody is already in. Thank you. ነዚ ኣርእስቲ እየ ከእትዎ ጸኒሐ። ካልኦት ብድሕሪት ዳኣትዉ ምእንቲ ክርእይዎ፣ እቲ ናይ ሎማዓንቲ ኣርእስቲ እንታይ ምዃኑ ምእንቲ ክርእይዎ ኣብኡ ገይረዮ ኣለኹ። ክትርእይዎ ትኽእሉ ዶኒ? ኣብቲ ኮመንት ኣብኡ ገይረዮ ኣለኹ፣ ፒን ገይረዮ። ኣብ መንጎ ምእንቲ ከይሓቱና ማለት እዩ። ሰላም፣ ሎማዓንቲ ቀዳም ዕለት ክንደይ እዩ? ዕለት 4 ኣሎ ማለት እዩ። ልክዕ ሰዓት 4 ናይ ምሸት፣ ናይ US Central Standard Time እዩ ዘሎ። ኩሉ ግዜ ከዓ ቀዳም ቀዳም እዩ መደብና ማለት እዩ። ሕጂ ኮይነ ዘሎ። Wow, thank you. Everybody is already in. So ናይ ሎማዓንቲ መደብና ከምዚ ትርእይዎ ብዛዕባ ኣተዓባብያ ቆልዑት ኣብ ስደት እዩ ክኸውን። እቲ ቻለንጅስ ንብሎ ማለት እዩ፣ ኣባናን ኣብ ቆልዑትናን ታሽሙ ንገብሮ ማለት እዩ። ቻለንጅ ፌስ ንገብሮ ኣብ ቆልዑትናን ኣባናን እዩ ክኸውን ሎማዓንቲ። Welcome, welcome everybody. መጀመርያኹም እንድሕር ኮይኑ ሎማዓንቲ welcome. እንኳዕ ደሓን መጻኹም። እቶም ካልኦት ከዓኒ welcome back. ኩሉ ግዜ ቀዳም ቀዳም ኣለና፣ ሰዓት 4 ናይ ምሸት ከምዚ ሕጂ ማለት እዩ። ቀዳም ቀዳም ኩሉ ግዜ ኣለና። Good evening everybody. Thank you. Thank you, thank you. እሞ ሎማዓንቲ መደብና ሎማዓንቲ ፍልይ ዝበለ ክኸውን እዩ። ብዙሕ ኣይዛረብነ። ተኣሽሙ ሕቶታት ክወስድ ደልየ ኣለኹ። ዲስካሽን ክንገብር ደልየ ኣለኹ ሎማዓንቲ። ብዙሓት ሰባት ስለ ዘለና ኣብ ወጻኢ ሃገራት ኮይንና ስድራ ንዕቢ ዘለና ማለት እዩ። ንባዕልና ከዓኒ መንእሰያት ኮይንና ንዓቢ ዘለና ከኣ ኣለና። ሕጂ ሕቶታት እንድሕር ኣለኩም ፕሊዝ ሎማዓንቲ ክትሓቱኒ ደልየ ኣለኹ። Not only ካባይ ጥራሕ ክትሰምዑ ደይደለኹ ሎማዓንቲሲ፣ ነንሕድሕድና ከዓኒ ኣብዚ ክንዛረበሉ እየ ደልየ ዘለኹ። ብዙሓት ኣለና፣ ብዙሓት ኣለኹም፣ ተኣሽሙ ትፈልጥዎ ዝኢታትሲ ኣለኹም ማለት እዩ። እሱ ከዓኒ ስፔሻሊ ኣነ ሕጂ ናይ ኣሜሪካ እየ፣ መብዛሕትኡ ግዜ ናይ ኣሜሪካ ይፈልጥ፣ ቁሩብ ከዓኒ ናይ ዩሮፕ ይፈልጥ ማለት እዩ። ቢካዝ ኣብኡ ከዓኒ ይኸይድ ነይረ ማለት እዩ። ግን ብዙሓት ኣለኹም ሕጂ ኣብ ዓዲ እንግሊዝ እዩ፣ ኣብ ካልእ ቦታታት ኮንኩም ትርእዩ ኣለኹም። And by the way ንገሩኒ ኣበይ ኮንኩም ትርእዩኒ ኣለኹም። ብድሆታት፣ yes, thank you ዳንኤል። ብድሆታት፣ ዝተፈላለየ ብድሆታት ንብሎ ንሕልፎ ማለት እዩ ኣብ ስደት ኮይና። ደቅና ድዩ፣ I will say ደቅና because ክልተ ቆልዑት ኣለዋኒ፣ ግን ንባዕለይ ኣብዚ ስለ ዝዓበኹ ንእሽተይ ከለኹ፣ well ንእሽተይ ክብል ኣይክእልነ፣ ጓል 14 ከለኹ እየ ኣብዚ መፅአ። ሕጂ ናተይ እውን ቻለንጅ ብዙሕ ብድሆታት ዳሓለፍክዎ ስለ ዘሎ፣ not only ፕሮፌሽናል ኮይነ ጥራሕ ደይኮንኩሲ፣ እውን ሕጂ ከም ማም ኮይነ፣ ከም ስድራ፣ ከም ቆልዑት ደለውኒ ኮይነ ከዓ ከም ስድራ ቤት ኮይነ ኣቦን ኣደን ብኡ ዝሓለፍኩ እየ ማለት እዩ። Thank you። ካብ እስራኤል፣ ካብ ኖርዌይ፣ ካብ ኩሉ ወገናት ኢኹም ማለት እዩ ትርእዩኒ ዘለኹም። Thank you። ብዙሕ ከም ዝብለኩም ሕቶታት እንድሕር ኣለኩም ወይ ርእይቶታት ፕሊዝ፣ ብእንግሊሽ እንድሕር ሓቲትኩምኒ ብእንግሊሽ ክምልሰልኩም እየ። ንዓይ ከምዚ ትርእዩኒ፣ እቶም ትፈልጡኒ እንግሊሽ እዩ ንዓይ ደብለኒ ማለት እዩ። ብዙሕ ብእንግሊሽ ክዛረብ ድበልጸኒ ማለት እዩ። Alright, so ሎማዓንቲ ከምዚ ድበልክዎ ብዛዕባ ተዓብያ ቆልዑት ኣብ ስደት እንዲና ክንዛረብ። ብዙሕ ተኣሽሙ ክብል እኽእል እየ፣ ግን like I said, I rather እቲ ሕቶታት ትሓቱኒ ምምላስ ይሕሸኒ ማለት እዩ። Thank you ዳንኤል። So ሎሚ እንታይ ክገብር እየ? እቲ ካብ ንኣሽቱ ኣትሒዘ፣ ካብ ድውለዱ ህፃናት ማለት እዩ፣ ክሳዕ እቲ ንካለጅ ደኸዱ፣ I'm gonna try ካብኡሲ ከመይ ጌርና ከነዕብዮም ኣለና ኣብ ስደት ኮይና ክዛረበሉ ማለት እዩ። ብዙሕ ሰብ ይደኣቱ ዘሎ። Okay፣ ቅሩብ እንዳ ክፅበ ቅሩብ። But ከም ዝበልኩም ሕቶታት እንድሕር ኣለኩም go ahead and let me know። ሕቶታት እንድሕር ኣለኩም ንገሩኒ ኢኹም። Alright። And please, and I see ብዙሓት ሰባት ክትዛረብሉ ትኽእሉ ብዛዕባ እዚ ኣርእስቲ ስለ ዝርኢ ዘለኹ፣ please ተዛረቡ፣ okay? I don't want ኣነ ጥራሕ ኮይነ ብዚ ክዛረብ ኣይብልኒ፣ because ኩልኹም፣ it's okay። ቆልዓ እንድሕር ደይብልካ፣ it's okay, because one day you might have it. Or ቆልዓ እንድሕር ደይብልካ ስኻ ወይ ደቂ ሓፍትኻ፣ ደቂ ሓውኻ ድዩ፣ ዋላ ዘመድካ፣ ጎረቤትካ ስለ ደለካ፣ ኩሉ፣ you don't have to have ቆልዓ ክህልወካ ጥራሕ ኣይኮነን፣ እዚ ንኹልና እዩ ማለት እዩ። Okay? Okay, ሕጂ መጀመርያ ኣነ ክብል እየ ኣብቲ ደለኹምሉ ቦታ። Okay, ብዙሓት ሰባት ኣትዉ ኣለዉ። Okay. Okay. ቁሩብ ቁሩብ እተን ኣገደስቲ እየን ዝበልክዎን ክብል እየ ማለት እዩ፣ ክህበኩም እየ። And then እንድሕር ሕቶ ኣለኩም ክምልስ እየ። እቲ መደበይ ናይ ሎማዓንቲ ከምኡ እዩ ማለት እዩ። Open discussion ኮይና ክነብሎ እየ ደልየ ዘለኹ። Okay? Okay. መጀመርያ ከምዚ ትፈልጥዎ ኣብ ዓድና ምዕባይ ቆልዓን ኣብ ወፃኢ ኮይንና ኣብ ስደት ኮይንካ ምዕባይ ቆልዓን ብጣዕሚ ዝተፈለየ እዩ። Okay? ዝተፈላለየ እዩ። እንድተፈላለየ ከዓ ክኸውን ኣለዎ። ስለምንታይ? ኣብ ዓድና ኾንካ or ኣብ ወፃኢ፣ when I say ዓድና፣ let's just say ኣፍሪቃ ክንብሎ ኢና፣ in general። ካብ ኣፍሪቃ ስለ ዝኾንና መብዛሕትና ኣፍሪቃ ክብል እየ። ኣብ ኣፍሪቃ ኾንካ ተዕብዮ ቆልዓን፣ okay? ኣብ ወፃኢ፣ ኣብ ምዕራብ ዝበሃል West ምስ መጻኻ ኣተዓብያ ቆልዓን ዝተፈለየ እዩ። ዝተፈለየ ከዓ ክኸውን ኣለዎ። ስለምንታይ? እቲ ሕጊ ናይ ኣፍሪቃንን እቲ ሕጊ ናይ ወፃእን ናይቲ ዘለኹሞ ቦታታት፣ ዘለናዮ ቦታታት different እዩ። Different እዩ ማለት እዩ። ሕጂ ኣብ፣ for example፣ ኣብ ዓድና ክዛረበሉ እሞ፣ ኣብ ዓድና ሕጂ ቆልዓ ከተዕቢ ከለኻ ዝበለፀ is ከነ ኩሉ ሰብ ይደዕብዮ። ኣብ ዓድና ቆልዓ እንድሕር ወሊድካ ኩሉ ሰብ ይደዕብዮ፣ which is ዝበለፀ ነገር፣ okay? ኣብዚ ወፃኢ ክንረኽቦ ደይንኽእል እዩ እሱ። Okay? ዋላ እቲ ጎረቤትካ ምሳኻ ኮይኑ ኣብ ካንሸሎ እንድሕር ኣለኻ፣ not only ኣብ ካንሸሎ፣ ዋላ ወፂኻ ካብ ካንሸሎኻ ኩሉ ሰብ እዩ፣ you know, it takes a village ንቆልዓ ክትዕቢ ይብልኻ። ዓዲ እያ ትወስድ ንቆልዓ ክትዕብዮ፣ which is the best thing ኣብ ዓድና፣ right? Or ኣብ ኣፍሪቃ፣ that's the best thing። ግን ኣብ ኣሜሪካ ድዩ ኣብ ካልእ ተኣሽሙ ከምኡ ክትገብር ኣይትኽእልን ኢኻ ሎሚ፣ okay? ዋላ ነቲ ሰብ እውን ክትኣምን ኣይትኽእልን ኢኻ፣ ወደይ ክዕብየለይ ወይ ክብለለይ ኢልካ፣ ዋላ እቲ ሕጊ እውን ኣየፍቅዶን እዩ ከማናይ። Okay? ሕጂ ኣብ ዓድና እሱ ጽቡቕ ነገር እዩ። ካልእ ነገር ከ እንታይ ኣሎ ኣብ ዓድና? እንትና ምንቃፍ ደይኮነ እዚ፣ ከምዚ ድበልኩም ኣብ ሃገሩ different ተኣሽሙ ኣሎ፣ ዝተፈለየ ሕግታት ኣሎ። ሕጂ ከምቲ ሕጊ ክትከይድ ኣለካ፣ ናይቲ ሃገር ክትከይድ ኣለካ። ሕጂ ኣብ ዓድና ዋላ for example ጎረቤትካ ከምኡ ገይሩ ከዕብየካ ከሎ፣ ጎረቤትካ ከዓኒ ክሃርመካ ክእል እዩ ማለት እዩ፣ ክቀጽዓካሲ ይኽእል እዩ። Okay? And that's okay። ኣብ ዓድና ኣቦኻን ኣዴኻን ክቐጽዑኻ ይኽእሉ እዮም። Okay? Kind of jump ናብኡ እየ right ገይረ። Okay? ዋላ መምህርካ፣ anyway፣ ኣነ ኣብኡ ከለኹ፣ I don't know ሎሚ ከመይ እዩ፣ ዋላ መምህርካ ክቕጥቅጠካ ክእል እዩ፣ right? እንድሕር ጌጋ ጌርካ፣ okay? Which is ኣብ ዓድና ቅቡል እዩ፣ okay? ግን ኣብዚ ሃገራት ዘለናዮ፣ ኣብ ምዕራብ፣ West፣ right? እንደለናዮ፣ እሱ it's not acceptable ማለት እዩ። እቲ ሕጊ ናይቲ ሃገር ንዕኡ ኣይቅበሎን እዩ ማለት እዩ። So መጀመርያ፣ ናይ መጀመርያ ነጥበይ ሎማዓንቲ is going to be ነቲ ናይቲ ሃገር ሕጊ ክትፈልጥዎ ኣለኩም መጀመርያ። Okay? ነቲ ናይቲ ሃገር፣ እዚ ናትና our homeland ኢልኩም ሒዝኩሞ ዘለኹም ሕጂ ማለት እዩ። Your new መዕቢኹም፣ መዕቢ ደቅኹም፣ ገዛኹም ማለት እዩ። ሕጂ ነቲ ናይቲ ሃገር ክትፈልጥዎ ኣለኩም እቲ ሕጊ። What is considered child abuse? እሱ ክትፈልጥዎ ኣለኩም። ናይቲ ሃገር እንታይ እዩ እንድሕር ሃሪምካዮም፣ for example፣ እንታይ እንድሕር ሃሪምካዮም፣ for example፣ ከም ዝበልኩም ኣብ ዓድና እንድሕር ሃሪምካ ጎረቤትካ ድዩ ኣቦኻ ኣዴኻ ዋላ መምህርካ፣ it's okay, right? ብኸምኡ ኢና ኩልና ዓቢና። Okay? And that's not considered abuse ኣብ ዓድና, right? ኣብዚ ዓዲ ግን፣ ኦይ፣ ኣነ ኣብ ኣሜሪካ ስለ ዘለኹ ናይ ኣሜሪካ ክብል እውን፣ ኣብ ዩሮፕ እውን ከምኡ እዩ። ነንዶ ኣቦይ ሃሪምኒ፣ ጎረቤተይ ሃሪምኒ ኢሉ ቆልዓሲ፣ ኣቦይ እንታይ እዩ ሕማቕ ተዛሪብኒ እንድሕር ኢሉ እውን፣ እንድሕር ንታሕቲ ቢልኒ፣ እንተኣሽሙ ኢሉ ቆልዓ ኣብ ትምህርቲ እንድሕር ተዛሪቡ ወይ ንዝኾነ ሰብ፣ what happens? Child abuse ይድበሃል፣ right? So it's always ፅቡቅ ብጣዕሚ ናይታ ሃገር law ወይ ከዓ ናይታ ሃገር ተኣሽሙ ክትፈልጥዎ ኣለኩም ማለት እዩ። That's number one ክትፈልጥዎ ኣለኩም፣ okay? Because ከም ዝበልኩም ኣብ ዓድና ካልእ ስለ ንምሃር ነበርና፣ ኣብ ዓድና acceptable እዩ፣ it's okay ኣብኡ ማለት እዩ፣ okay? ግን ኣብ ኩሉ ሃገራት ናይቲ ሕጊ ናይቲ ሃገር ክትፈልጡ ኣለኩም። ስለምንታይ ከዓ እዚ ይዛረብ ኣለኹ? ብዙሕ ነገራት ኣነ ከዓ ንባዕለይ ኣብኡ ይሰርሕ ነይረ። By the way፣ ከምዚ ሕጂ counseling ገለ ከይገበርኩ ከለኹ፣ እንታይ ይሰርሕ ነይረ? 2 ዓመት፣ 2 ዓመትን ፈረቓን ማለት እዩ። ኣብ ናይ case manager ኮይነ ይሰርሕ ነይረ። ሕጂ ኣብ ኮርት ከይደ፣ ኣብ ናይ ቤት ፍርዲ ከይደ፣ እቶም ፋሚሊታት ደቆም ይወስድሎም ገለ ነገር ምሽ ከይደ ንዓኣቶም advocate ነይረ ማለት እየ። Okay? ሕጂ እዚ ብዙሓት ካብ ካልኦት ሃገራት፣ ዋላ ሓበሻ እኳ ረኣኹን፣ anyway፣ ግን ካብ ካልኦት ሃገራት ድመፁ ብዙሓት immigrants ማለት እዩ፣ መፂኦም ደቆም ኣብዚ መፂኦም ስለ ዘይፈልጥዎ እቲ ሕግታት ይወስድሎም፣ ወሲዶምሎም ከዓኒ ብጣዕሚ ተኣሽሙ ማለት እዩ። እና ካብ ካልእ ሃገር መፂኻ ኣብ ሓድሽ ሃገር እንዳተበልካ እንዳሰርሑን ብጣዕሚ hard እንዳሰርሑ ደቆም ከዕብዩሎም፣ ግን ሰኣን ነቲ ናይቲ ዓዲ ሕጊ ምፍላጥ ደቆም ደበሉ ኣለዉ ብዙሓት። Okay? እና ኣብ ዩሮፕ እውን ብዙሕ ይሰሚዐ ብኸምኡ። ብኸምኡ ደቆም ድወስድሎም ሲ ብዙሕ ይሰሚዐ ማለት እዩ። So ሕጂ ንዕኡ ከብል ኢለ ማለት እዩ። Number one is gonna be very important። ብጣዕሚ ኣገዳሲ እዩ ናይቲ ዘለኹሞ ዓዲ ሕጊ ክትፈልጡ። Okay? እንታይ እዩ considered child abuse እንታይ እዩ ንብል። ኣብ ዓድና ከም ዘለናዮ it's okay። ሃሪምካ ጎረቤት፣ I remember ኣነ ሕጂ፣ መምህር እንድሕር ሃሪምካ ነቦኻ ነዴኻ ክትነግሮ ኣይትኽእልን ኢኻ። Because እንድሕር ከይድካ መምህር ሃሪምኒ ኢልካ እንታይ ማለት እዩ? ረቢሽካ ኣለኻ ማለት እዩ። ኣቦኻን ኣዴኻን ከዓ፣ "ኦ፣ ረቢሽካ ማለት ኢኻ" ኢሎም ከዓ በልሾም ይሃርሙኻ። Anyway, in my case ከምኡ እዩ ነይሩ። Okay? ኣብ ገዛይ መምህር ሃሪምኒ ተኢለ that means ረቢሸ ማለት እዩ። Okay? እሳ ሕጂ ኣደለኹም። ገሌኹም ከምኡ ዶ ነይርኩም? ከምኡ እንድሕር ነይርኩም፣ let me know። ሕራይ፣ so ግን ኣብዚ first of all መምህር ኣይሃርመካን እዩ፣ ክሃርመካ ይግባእን እዩ። Okay፣ እንድሕር ሃሪምካ ከዓ ጠፊኦም ማለት እዩ፣ ይወፅእ ኣለዉ ካብ ስራሕ ማለት እዩ። ናብዚ ከዓኒ ኣቦይ ሃሪምኒ ኢልካ ንመምህር እንድሕር ነጊርካዮ፣ ወይ ከዓ not only ምህራም ጥራሕ ደይኮነሲ፣ ዋላ እቲ ደድልዮም ነገራት እንድሕር ኣጉዲልካሎም። ሕጂ ዋላ፣ let's just say፣ ዋላ ርእሶም ጥሩይ ከይኮኑ ድዮም ከይዶም፣ ክዳውንቲ ረሳሕ ገይሮም ድዮም ከይዶም፣ እንድሕር እቲ ጥራዛት ገለ መለ ደድልዮም ገለ ደይሃብካዮም፣ እሱ እውን ኣሎ። እሱ ስለ ደየማላእካሎም፣ እሱ ከዓኒ ብኸምኡ እውን lose ክትገብሮም ትኽእል ኢኻ ማለት እዩ። Okay? Yes፣ ናይ food ገለ ነገር፣ of course፣ እሱ ከዓ ኣሎ። So፣ ናይ food፣ ናይ abandonment ከዓ ኣሎ። ከመይ ጌርካ ትሕዞም? ጽቡቅ ጌርካ ዶ ትሕዞም? መብዛሕትኡ ግዜ ናይ ዓድና እንታይ መሲልኩም? መብዛሕትኡ ግዜ እቲ ኣተዓባብያና ሲ ንቆልዓ እንድሕር እንጀራ ሂብካ ወይ፣ you know፣ መግብን ማይን ድኾነት እንድሕር ሂብካዮ፣ ካልእ ብዙሕ ሲ ኣይንብልን ኢና፣ ኣይንሓስብን ኢና ብኻልእ። ከምዚ ናይ ኣእምሮ mental health ኣይንሓስብን ኢና፣ ወላ ናይዚ physical health፣ well፣ እንድሕር ሓሚሙ ይዕሪ፣ ሓሚሙ ኢና ነብል ማለት እዩ። You know፣ ወይ ኣብ ዓድና ከዓኒ ካልእ ኣተዓባብያ ከዓኒ ኣቦን ኣዶን ዘለዎ፣ መብዛሕትኡ ግዜ ኣቦ እንዲ ትሰርሕ ኣብ ዓድና፣ እታ ኣደ እያ ማለት እዩ። Yes፣ child neglect ኣሎ። እታ ኣደ እያ መብዛሕትኡ ግዜ ኣዴታት እየን ኣብ ገዛ ኮይነን ደዕብዮም ማለት እዩ። Okay? እሱ ከዓ ጸቕጢ ኣለዎ ከዓኒ፣ because መብዛሕትኡ ግዜ ነዴኻ ርኢኻ ኢኻ ትብል ነቦኻ፣ it's not because ሕማቕ ኮይኑ ኣቦኻ anything፣ ግን ኣቦኻ መብዛሕትኡ ግዜ ሲ ኣቦ እዩ ዝሰርሕ ኣብ ዓድና፣ right? እና ኣደ ኣቲ ኣተዓባብያ ሲ መብዛሕትኡ ግዜ ኣደ እያ ትገብሮ። መብዛሕትኡ ግዜ ከዓኒ ኣቦ እዩ እቲ፣ እንታይ፣ ዲስፕሊን ዝገብሮ፣ right? ኣቦ እንድሕር ኮይኑ ይፍራሕ ማለት እዩ ኣብ ዓድና፣ right? Okay፣ ኣቦኻ እንድሕር ተኣሽሙ ኢሉ ነቦኻ ክነግሮ እየ ትብለካ፣ right? ኣዴኻ። So መብዛሕትኡ ግዜ እሱ ከ ኣለና ማለት እዩ። Like I said፣ እቲ ሕማቕ ደይኮነ፣ ሕማቕ ኣይኮነን እሱ። ግን እቲ ኣተዓባብያና፣ that's why I say፣ ኣብቲ ደለኹሞን ኣብቲ ደዓበናዮን ተኣሽሙ ስለ ዘሎ፣ ኣፈላልያ ስለ ዘሎ፣ ክንፈልጦ ኣለና እሱ ማለት እዩ። Okay? ሕራይ፣ ካልእ፣ ሶ መጀመርያ እሳ ማለት እዩ። ኦኬ፣ ሕጂ ኣብዚ መፂና ወይ እቶም ተኣሽሙ፣ እቲ ብጣዕሚ ተኣሽሙ እዩ፣ ኣሸጋሪ ነገራት እዩ ኣብ ወፃኢ ምስ መፃኻ ማለት እዩ፣ ኣብ ስደት ንባዕልኻ። ኦኬ፣ ንዓድና ኣቢልካ መፂኻ እንዲኻ፣ ንዓድና ሒዝካ መፂኻ። ግርማይ፣ I will get to your question. Hold on. መብዛሕትኡ ግዜ እንታይ ኣለና? ምስ መጻኻ ናብ ካልእ ሃገር፣ እስኻ ዓቢ ኮንካ ብጣዕሚ ተኣሽሙ ተብል ምሽ? ናይ ዓድና ካስትም ስለ ዝኾንካ፣ ነቲ ናቱ፣ what do you call, culture፣ ነቲ ናትና ሕብረተሰብና ርኢኻ ስለ ድተበልካ፣ እቲ ብጣዕሚ ክትቅየር፣ ቼንጅ ክትገብር፣ እዚ ብጣዕሚ ሃርድ እዩ ንዓቢ ኮይኑ ድመጸ ሰብ ማለት እዩ። ኦኬ? ብጣዕሚ ዓቢ እዩ። ብጣዕሚ ተኣሽሙ እዩ። ብዙሕ ብድሆታት እንታይ እዮም እንደብሉ፣ as an adult ማለት እዩ። ዓቢ ኮንካ መጺኻ። Because እንድሕር tunnel vision ኣለካ፣ ናይ ዓድና ጥራሕ ተኣሽሙ ሒዝካ እንድሕር መጺኻ፣ እቲ ባህሊ እንድሕር ሒዝካ መጺኻ፣ ኣብዚ ምስ መጻኻ፣ ኣብ ኣሜሪካ ማለት እዩ፣ ንዓይ ወይ ኣብ ምዕራብ እንድሕር መጺኻ፣ ብጣዕሚ is gonna be hard ማለት እዩ። ቻለንጅ ክኸውን እዩ፣ ብዙሕ ብድሆታት ክኸውን እዩ። Now, also, I want you to imagine ነቶም ቆልዑትካ ከዓ ብኸመይ ክኸውን ማለት እዩ፣ okay? Because ክልተ ካልቸር ወይ ከዓኒ ክልተ፣ you have to embrace ክልተ ካልቸር ማለት እዩ፣ okay? ስለ መጺኻ፣ okay፣ ንዓድና ርኢኻዮ፣ ናይ ኣፍሪቃ ኣተዓባብያ ርኢኻዮ፣ okay? And then ሕጂ ኸ ናይ ኣሜሪካ ድዩ ናይ ዩሮፕ ድዩ፣ ክልተ ካልቸር። ኩሉ ግዜ ኣነ ክሰምዑኒ ኢኹም፣ ኩሉ ግዜ እንታይ ይብል? You have to have your own culture. እቲ ናትካ family culture፣ ናትካ ናይ ስድራኻ፣ ናይዛ ስድራኻ ካልቸር ክትህልወካ ኣለዋ። ስለምንታይ ከምኡ ይብል? Okay? Because ስለምንታይ ከምኡ ይብል? I don't know፣ ገሊኹም ትርድኡኒ እንድሕር ኮንኩም ከምኡ ክብለኩም። ናይ ዓድና ካልቸር ኣለና፣ ናይ ኣፍሪቃ ካልቸር ኣለና፣ right? ናይ ኣሜሪካ ከዓ ካልቸር ኣሎ። ሕጂ ነቲ ናይ ኣሜሪካን ናይ ዓድናን ኣነ ንበይነይ ገይረ ናተይ ኣረኣእያ ኣለኒ። ጎረቤተይ ኦር ካልእ ካብ ዓዳ ንመፀ ከዓ ኣፍሪቃዊ ከዓ ካልእ ገይሩ እዩ ዝርኢ፣ right? ሕጂ እንታይ ይብል? That's why ይብል፣ ናትካ ናይታ family culture፣ ሰብኣይን ሰበይትን እንድሕር ኮንካ ምስ ቆልዑትካ፣ you have to have ናትካ ካልቸር ክትህሉ ኣለካ። Okay? Yes፣ ባህሊ ናትካ፣ ናይታ ባህሊ ናይታ ገዛ። Thank you፣ ተድሮስ or ጋል ዓሊ። እታ ገዛኻ ናታ ባህሊ፣ ካልቸር፣ family culture ክትህሉ ኣለዋ። ስለምንታይ ይብል? ስለምንታይ ይብል? ከም ዝበልኩም፣ ዋላ even ናተይ ይብለኩም ኩሉ ግዜ ኣብ ኦፕን ክነግር ማለት እዩ። ኣደይ ኣብ ገዛኣ እቲ ካልቸር ናታ፣ እናተይ ከዓኒ ካልቸር ናተይ ወይ ነቲ ባህሊ ናይ እዚኣ ናተይ፣ ናይ ሰብኣይን ናተይን፣ ደቀይ ንሕና ነብለሉን is completely, well, it's different. 'Cause ኣደይ ናታ ኣለዋ፣ ኣነ ከዓ ናተይ ኣለዋ። ነታ ናተይ ፋሚሊ ትኸይድ፣ ነታ ናተይ ተኣሽሙ ትኸይድ ከብል ኣለኒ። Okay? ኣነ ብዙሕ ድርኢ ከዓኒ፣ let's say, I'm gonna say ኣፍሪቃውያን ክብል እየ፣ okay? I don't want to say ካልእ። So፣ ናይ ህዝብና ናይ ተኣሽሙ ማለት እዩ። መብዛሕትኡ ግዜ ብህዝብና እንታይ ኣሎ? እዚ ከይብለኒ ሰብ ንብል ኣለና። ብዙሕ እዚ ከይብለኒ ሰብ እንድሕር ደይገደፍካዮ፣ ካልቸር ናትካ ክትገብር ኣይትኽእልን ኢኻ። One thing ኣነ ድተዓዘብኩ ማለት እዩ። ከይብለኒ ሰብ፣ what about ቆልዕተይ ከይብሉኒ፣ what about ሰብኣየይ ከይብለኒ። ኩሉ ግዜ ናትካ ናይታ ገዛ፣ ናትካ ሰርቭ ትገብረካ ናይታ ገዛ ባህሊ ክትገብር ኣለካ። Okay? ነታ ናትካ ገዛ ትብል ማለት እዩ። ዓርክኻ maybe ካልእ ባህሊ ኣለዎ፣ and that's okay። ደሓን እዩ፣ because ኣብታ ገዝኡ እንድሕር እሳ ሰርቭ ትገብሮ ኮይና፣ እታ ናታ ባህሊ፣ it's okay። Okay? እንድሕር እስኻ ከዓኒ፣ እስኻ እንድሕር accept ጌርካያ፣ ነታ፣ yes፣ ባህርያታት ናትካ፣ okay፣ culture ማለት እዩ፣ ናይ family culture። እንድሕር እስኻ accept ጌርካያ፣ ሰብኣይካን ሰበይትኻን ነቶም ደቅኻ ከኣ ከምኡ ጌርካ እንድሕር ምሂርካዮም፣ ሓደ ንዓኻ እስኻ ሰብኣይካን ሰበይትኻን ሓንቲ ኣብ ሓደ ኣለኻ ማለት እዩ። You're on one culture, or one page ኣለኻ ማለት እዩ። Okay? ኣይተበልካን ማለት ኢኻ። ነቶም ደቅኻ ከ እንታይ ትምህሮም ኣለኻ? ናትካ ካልቸር፣ እሳቶም እውን እኳ ናቶም ክህልዎም እዩ፣ right? ምስ ዓበዩ፣ እስኻ እውን እቲ ናትካ ንዓባኻ ድጥዕመካ ወይ ንዓኻ ሰርቭ ድገብረካ፣ ከምኡ ከዓ ክትገብር ኣለካ ትብሎም ኣለኻ ማለት እዩ። You're giving them permission ናቶም ናይ ሰብ ክኾኑ ማለት እዩ። Okay? So ሕጂ ከም ዝብለኩም፣ ኣብ ገዛኹም ድወፀፃእኩም ባዕልኹም ትፈልጡ ኩሉ ነገር ማለት እዩ። ባዕልኹም ክተብሉ ኣለኩም። ሰብኣይን ሰበይትን እሂን ምሂን ኢልካ፣ እዚ ንዓይን ንዓኽን እንደኾነና፣ ንዓይን ንዓኽን ንደቀይ እንደኾነና እዚ እዩ። ብኸመይ ከምኡ ይብል ኣለኹ መሲልኩም? መብዛሕትኡ ግዜ ሰብ ከይብለና ኢልና፣ ኣነ ድሪኦ ብንእሽተይ ክጅምር እንደ ሕጂ ናይ ተኣሽሙ ድሪኦ፣ መብዛሕትኡ ግዜ ሰብ ከይብለና ኢልና ደቅና ወላ ሓገዝ እንዳደለዩ ከለዉ፣ ሓገዝ ዘድልዮም ከሎ፣ ዋላ ናይ ኣእምሮ ድዩ፣ ናይ መንታል ሄልት፣ ዋላ ናይ ትምህርቲ ድዩ፣ ቁሩብ ድሕር ኢሎም ድዩ ገለ፣ ክንዲ እቲ የድልዮም እዩ ንብሎ ንገብር፣ ከይድና ንብል፣ እንታይ ንገብር? ሰብ ከይብለና ኢልና ተኣሽሙ ነብሎ። ኦኬ፣ ሰብ ከይብለና ኢልና ሲ እቲ ደድልዮም ኣይንገብረሎምን ኢና። ኦኬ፣ ተረዲእኩም? So you have to have ናትካ ካልቸር ክትብል ኣለካ። ናትካ ካልቸር ክትገብር ኣለካ፣ ፋሚሊ ኣብ ገዛኻ ማለት እዩ። ኦኬ፣ let me see. Okay, so that's number two. First one, know the rule ናይቲ ደለኹሞ፣ እቲ ሕግታት ናይቲ ቦታ ደለኹሞ፣ ናይቲ ዓዲ ፍለጥዎ። ካልኣይ ናትኩም ባህሊ፣ ናይታ ናይ ፋሚሊ ባህሊ፣ ናይታ ስድራ ትነብርዋ ደለኹም፣ ዋላ በይንኻ እንድሕር ኮንካ ናይ ውልቀ ሰብካ ክትገብር ኣለካ። ኦኬ፣ ከዚ ናይ ውልቀ ሰብካ እንድሕር ጌርካ፣ ካልኣይቲ ሰብ ወይ ካልእ ሰብ ጆይን ምስ ገበረካ ከዓኒ፣ ሪመምበር ተዛሪብና ኣሎ ነርካ፣ know who you are ምስ ፈለጥካ ክልቴኻ ኮንካ ታብል። How to get my kids to listen? How do you get your kids to listen to you? We'll get there. So ከምኡ ክትገብር ኣለካ ማለት እዩ። So ካልእ ክብለኩም ደልየ ዘለኹም ክልተ ካልቸር ኣለና፣ right? ከምኡ ደይኮነ ከዓ፣ now I want you to imagine እቶም ቆልዑትኩም ከዓኒ ከመይ ዓይነት ብድሆታት ከኣሳቶም የብሉ ኣለዉ። ኦኬ፣ ከመይ ንዓኹም እኮ ከምዚ ሃርድ ዝኾነ ሲ ብጣዕሚ ኣፀጋሚ ዝኾነ፣ እቶም ቆልዑትኩም ከዓኒ ብጣዕሚ፣ ኣነ ከም ዝበልኩኹም not only ሕጂ ደቂ ወሊደ፣ you know፣ ሰብ ኣኺለ፣ ከም ሰብ ኣኺለ ተኣሽሙ ኣብዚ ስለ ዝዓበኹ ኣነ ደበልክዎ ብኣይ ድሓለፈ ስለ ዝኾነ፣ that's why ክነግረኩም ኢለ ድብል ኣለኹ። Can you give us an example? I'm gonna give you an example. So, for example, ኣብ ገዛ ትመሃሮ፣ ኣብ ስኩል ትመሃሮ ከዓ ኣሎ፣ ኣብ ትምህርቲ and ሚድያ ከዓ፣ ሕጂ ከዓኒ ሚድያ ኣለና ከዓኒ፣ ፌስቡክ ከዓኒ ከዓ እሱ ይምህረካ፣ ሳልሳይ መምህር ማለት እዩ። ኣብ ገዛ ናምበር ዋን ክብለኩም ደለኹ፣ ገዛ ናይ ወዲ ሰብ፣ ናይ ቆልዓ is the number one university. Okay, that's the number one university ናይ ቆልዓ። It's not ትምህርቲ። ገዛ ናይ ኣቦን ናይ ኣደን፣ ኣቦን ናይ ኣደን ከመይ ገይሮም ይዛረቡ፣ ከመይ ገይሮም ይፋቐሩ፣ ከመይ ገይሮም ይበኣሱ፣ that's number one, the university ናይ ቆልዓ። Because remember፣ ቆልዓ ንእሽተይ ክዓቢ ከሎ ስፖንጅ፣ what do you call sponge ኣብ ዓድና እንታይ እዩ? እቲ ሓንጎሎም ኩሉ ነገር እዮም ዝስሕብዎ። እቲ ክትበኣስ ከለኻ ይርእዩኻ ኣለዉ፣ ክትፋቐር ከለኻ ይርእዩኻ ኣለዉ። እንታይ ዓይነት ሜሬጅ፣ መርዓ፣ ናብራ ኣለካ ይርእዩኻ ኣለዉ። ኦኬ፣ ካብ ንእሽተይ ኣትሒዞም፣ especially ንእሽተይ ካብዚ 1 ስጋዕ 3፣ ሕጂ ደቂ ሕጂ ከምኡ እየን ይርእዩኻ ማለት እዩ። ሕጂ እንድሕር ኣስተባሂልኩሎም ቆልዑ፣ ዋላ ኢማጂን ዋላ ስኻትኩም ክትዓብዩ ከለኹም ኣብቲ ንእሽተይኩም ድኸውን ነበረ ትብሎ ኢኻ እቲ፣ yes፣ ቤት ትምህርትኻ ሲ ገዛኻ እዩ ናምበር ዋን፣ ቁፅሪ ሓደ ቤት ትምህርትኻ ገዛኻ እዩ። I love that. Thank you ማለት እዩ። Sponge is sponge. Oh, okay, sponge. Okay, thank you. Yes, so sponge እዩ እቲ ሓንጎሎም ሲ ስፖንጅ እዩ። ዝኾነ ነገር ሕጂ እዛ ጓላይ ኣላ ምሽ፣ 2 ክትገብር እያ ድበልካያ ቁልብ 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 ተብላ፣ right? ከምኡ ኢና። ሕጂ እንድሕር ትበኣስ ኣለኹም ዓው ዓው ኢልኩም፣ guess what? እሶም ድምሃሩ ዘለዉ። ኦ፣ ከምዚ ጌርካ እዩ፣ ፕሮብለም እንድሕር ኣለካስ ከምዚ ጌርካ ኢኻ ማለት እዩ ትብሎ፣ ሶልቭ ትገብሮ እዮም ድምሃር ዘለዉ። ኦኬ፣ ሰብኣይን ሰበይትን ኮንካ ወላ everything, like ሰብኣይን ሰበይትን ኮንካ ሕጂ ኣብ ሓደ ዲኻ ትድቅስ፣ ኣብ ሓደ ሩም፣ ዋላ ነንበይንኻ ዲኻ፣ እሱ ዋላ ኩሉ እዚ ይምህሮም ኣሎ ማለት እዩ። ንመጻኢ ህይወቶም ሲ ሼፕ እዩ ዝገብሮም ዘሎ እዚ። ኦኬ፣ ብኸመይ ትዛረብ፣ ብኸመይ ተብል? ሕጂ ኣነ ክብለኩም ዘለኹ ኣብ ገዛ is number one ትምህርቲ። ኦኬ፣ ቁፅሪ ሓደ ተኣሽሙ፣ exactly, they copy everything, everything, I mean everything. ዋላ ቀስ ኢልካ ዝበልካዮ ይሰምዑኻ እዮም። ኦኬ፣ ዋላ ኣይሰምዑን እዮም እንዳበልካዮም ትብል ገለ። ሕጂ ንሕና እንታይ ንገብር ንሕር ክንብል ደሊና ከሰምዓና ደይደለና፣ ትግርኛ ስለ ብዙሕ ደየብላ ዘለዋ ክንዲ እንግሊሽ ንዛረብ ትግርኛ ንዛረብ ማለት እዩ። ኦኬ፣ ዝኾነ ክሰምዓና እንድሕር ደይደለና፣ የስ፣ ትግርኛ ንምህረና ኣለና፣ ግን ብዙሕ ስለ ደይብላ እንታይ ንገብር? ብትግርኛ ንዛረብ እንድሕር ክሰምዓና ደይደለና ማለት እዩ። ኦኬ፣ ቁሩብ ሲስተም ክትገብሩ ኣለኩም። ሕጂ ከም ዝብለኩም ኩሉ ነገር ይሕዝዎ እዮም። ኦኬ? Yes, thank you. Yes, ኩሉ ነገር ይሕዝዎ እዮም። ኤቭሪቲንግ ሽዑ እዮም ኩሉ ዝመሃርዎ፣ ራይት? እንድሕር ትፃረፍ ኣለኻ፣ ዋ ፀርፊ ይሕዝዎ እዮም። ሕጂ you know ሓደ ሓደ ግዜ ዋላ ምስዞም ኣሜሪካውያን ሕጂ ይብሎም እየ፣ ደቆም ይፃረፉ ገለ ምሽ ይፃረፉ ኢሎም ከዓኒ ይሓርቁ። ዋ እንታይ ኮንኩም? The first thing ኣነ ይሓቶም እንታይ፣ ዋ ትፃረፉ ዲኹም ንስኻትኩም ይብሎም። እወ ይብለኒ። ዋ then guess what? They're a very good student. Then ደቅኹም ደኣነይ ብጣዕሚ ፅቡቕ ተማሃሮ እዮም። እቲ ስኻትኩም ዝተፃረፍኩምዎ ሲ ይደግምዎ ኣለዉ። Because then ፅቡቕ ንፋዕ ተማሃሮ እዮም ማለት እኮ እዩ። ስኻትኩም ትብልዎ ኩሉ ስፖንጅ ይሕዝዎ ኣሎ ማለት እዩ። ኦኬ? So ኩሉ ነገር ኣብዚ ተኣሽሙ ቆልዑ እንድሕር ኣለውኹም ኩሉ ግዜ እንታይ ከም ትብሉ ኣብ ቅድሚኦም ኩሉ ግዜ you have to be careful ትብሉ ኣለኩም። ሓደ ነገር ኣለኩም ምበኣስ፣ ኦኬ? ምበኣስ ኖርማል እንድዩ። ሰብኣይን ሰበይትን ኮንካ ድዩ ኣሕዋት ትበኣስ፣ ኦኬ? እንድሕር ትበኣሱ ኮንኩም ኣብ ቅድሚኦም it's okay። ግን ኣበኣእሳኹም ኩሉ ግዜ what do I say? Confrontational ከይኮነ carefrontational ክትገብሩ ኣለኩም። ኣታክ ክትገብሩ ክትፃረፉ ዲኹም ትበኣሱ ዘለኹም ወይስ ነቲ ዘለኩም ሽግር ክትፈትሑ? ኦኬ? ሰብኣይን ሰበይትን እንድሕር ኮይና እቲ ሽግር ናይ ክልቴኹም እዩ፣ ናይ ሓደ ጥራሕ ኣይኮነን፣ ራይት? ናይ ክልቴኹም እዩ። ቢካዝ ሓደ ፋሚሊ ስለ ዝኾንካ፣ ሓደ ፋሚሊ ስለ ዝኾንና እንድሕር ሽግር ኣላ ኣብ ገዛና ናይ ኩልና ሽግር እያ ማለት እዩ። ኦኬ? ሶ ሕጂ ካብ ኣታክ ንገብር ነንሕድሕድና ተኣሽሙ ከም ጸላኢ ጸላኢ ንኸውን፣ ኖ፣ ሓንቲ ገዛ ስለ ዝኾነት፣ ኦኬ፣ ሶ ሽግር ኣለና ንፍትሓያ፣ ከመይ ጌርና ንፍትሓያ ክትብል ኣለካ። ሓሪቕካ ናይ ምዝራብ ከዓኒ ኣሎ ግድን። ኣነ ሓሪቐ ተተዛሪበ፣ ሰብኣይ ሓሪቐ ተተዛሪቡ ኣሎ እንዶ ሓደ ግዜ ከምኡ ኣላ ማለት እዩ፣ ራይት? ክትርደዳኣሉ፣ የስ። ሕጂ ሓንቲ ነገር ክብለኩም ደልየ ኣለኹ። It's okay እንድሕር ክትበኣሱ ሪኦምኹም። ምትህርራም ገለ እሱ ተዛሪብናሉ ኢና፣ ኦኬ? ኖ ምትህርራም ኦረዲ ኢልና ኢና፣ ኦኬ? ግን ክትበኣሱ እንድሕር ሪኦምኹም ክትዓራረቑ ከለኹም ከዓ ክሪኢኹም ኣለዎም። ስለምንታይ? ክትበኣሱ ጥራሕ ከለኹም እንድሕር ሪኦምኹም that's all they know። እሳ ጥራሕ ንፈልጡ። And ከምኡ ክመስሎም እዩ፣ ከምኡ ክመስሎም እዩ። ኩሉ ግዜ በኣሲ እዩ ነይሩ። ዋላ ምስ ዓበዩ እውን ሓዳር ናቶም ክገብሩ ከለዉ ከምኡ ክመስሎም እዩ፣ ኦኬ? ሶ ክትተዓረቑ ከለኹም ሶሪ ኣይተሓዘለይ ጌጋ ገይረ እየ ክትብል ከለኻ ከዓኒ ክርእዩኻ ከለዎም። ስለምንታይ? የስ ኣቦይ ጌጋ ይገብር እዩ፣ ኣደይ ጌጋ ትገብር እያ፣ ግን ሶሪ ኻ ይበሃል እዮም። ኣይተሓዘለይ፣ በዲለ ከምዚ ከምኡ ክትብል ኣለካ ኣብ ቅድሚኦም። ኦኬ፣ ናይ ግድን እንዲ ክትበኣስ ናይ ግድን እዩ፣ ራይት? እንዶ ብሓደ እንዳነበርካ መዓልትን መዓልትን ኩሉ ግዜ ሲ ናይ ግድን እዩ። ክልተ ሰብ እንድሕር ብሓደ ኣለዉ ክልተ ሓንጎል ኢኻ ተኣሽሙ። ኩሉ ግዜ ንክትበኣስ ኖርማል እዩ ማለት እዩ። ግን you have to teach them፣ ክትምህሮም ኣለካ። ተኣሽሙ ክትከውን ከለኻ ከዓኒ ክትተዓራረቕ ከለኻ፣ yes we say ኣብ በድሩም ምስ ከድካ ኩሉ ግዜ ተዓረቕ፣ you know፣ እንድሕር ተባኢስካ ከምኡ ኢልካ ትሕደር ኣብ ተኣሽሙ፣ ክልቴኻ ተዘራሪብካ ንብል፣ ራይት? ክልቴኻ ተዘራሪብካ ቅድሚ ምድቃስካ ሲ solve everything, you try to solve everything, try to ክትብሎ ኢልካ ትሽግርካ ክትፈትሖ ኢልካ፣ ኦኬ? ግን ነቶም ቆልዑ ከዓ ክትምህሮም ኣለካ። ሕጂ ትቕዩ ኣቢልካ ፅባሕ ከዓኒ እንድሕር እንዳሰሓቅካ መፂኻዮም፣ what happened? What happened? Did I miss something? So ክትነግሮም ኣለካ ማለት እዩ። ኦኬ፣ ተረዲእኹም ኣለኹም ምሽ? ኦኬ፣ so that's number ተኣሽሙ። ኣብ ትምህርቲ ከዓኒ፣ ሕጂ ናይ ትምህርቲ ክንዛረብ ኢና። That ናይ ገዛ ናምበር 1 ቤት ትምህርቲ ገዛ ኢልና ምሽ? ሕጂ ከዓ ናይ ትምህርቲ ቤት ትምህርቲ ክንዛረብ ኢና። ኦኬ፣ ቤት ትምህርቲ ከዓኒ መብዛሕትኡ ግዜ፣ ኦኬ፣ መጀመርያ ቤት ትምህርቲ ብጣዕሚ ኢምፖርታንት ካልኣይ ትምህርቲ እዩ ማለት እዩ። ኦኬ፣ ትምህርቲ ክኸዱ ከለዉ ኩሉ ነገር ትደድልዮም ክትገብረሎም ኣለኩም፣ ክንገብረሎም ኣለና። ሓንቲ ነገር ክብል ደልየ ኣለኹ። It's not እቲ መብዛሕትኡ ግዜ ህዝብና I feel like እንታይ ይርኢ ኣለኹ መስልኩም? ከምዚ ብራንድ ኔም ክዳውንቲ ዶ፣ እዚ ጌርና ዶ፣ እዚ ጌርና ዶ፣ ንቆልዓሱ ዋላ ሓንቲ ናተኝ ናተኝ ኣይትከኣሉን እዩ። ኦኬ፣ እንታይ ትምህሮም ኣለኻ? ካልእ ኢኻ ትምህሮም ዘለኻ። እቲ ንትምህርቲ ደድልዮም ነገራት እሱ ከተማልኣሎም ኣለካ። ኦኬ፣ ክዳን ካብዚ ዲኻ ገዚእኻሎም 10 ቅርሺ ሂብካ፣ 100 ቅርሺ ሂብካ ዲኻ ገዚእኻሎም፣ ክዳን is ክዳን። ኦኬ፣ ክዳን is ክዳን፣ ክዳን is ክዳን። ንስኻ 100 ቅርሺ ሂብካ ናይኪ ገዚእኻሎም፣ ሓደ ሰብ ካብዚ 10 ቅርሺ ሂቡ ገዚእሎም፣ ክዳን is ክዳን። And you have to teach them። እሱ ክትምህሮም ኣለካ። ኦኬ? ቢካዝ ስቕ ኢልካ ድመጽእ ኣይኮነን፣ ጽዒርካ ስለ ተምጽኦ ዘለኻ እሱ ክርእይዎ ኣለዎም። ኦኬ? ካብቲ ሓደ ቆልዓ በሊጾም ኣይኮነን ተኣሽም ካሊእ ኢኻ ትምህሮ ንበለኻ። ኤኒወይ፣ ካልእ መዓልቲ ንዕኡ ክንዛረበሉ ኢና። ግን እቲ ደድልዮም ኣብ ትምህርትታት ከተማልኣሎም ኣለካ። ምስቶም መምሃራን መብዛሕትኡ ግዜ ኣነ ደይብል ማለት እዩ፣ ምስቶም መምሃራን ከኣኒ ምስኦም ክትብል ኣለካ። ኣይ ኖው ናይ ቋንቋ ተኣሽሙ ኣለና፣ ናይ ቋንቋ ሕፅረት ኣለና ገለ፣ ግን ኣብዚ ግዜ እዚ ሲ ዋላ ኣብ ዩሮፕ ዲ ገለ እንታይ ርኢ፣ ዋላ እቲ ቋንቋ እንድሕር ድሓፅረካ ኮይኑ፣ ፎር ኤግዛምፕል ዋላ ኣብ ሆስፒታላት ድዩ፣ ኣብ ሕክምናታት ድዩ፣ ዋላ ኣብ ትምህርትታት ከማነይ ትራንስሌተር የምፁልካ እዮም። ኦኬ፣ እንድሕር ደሊኻ ማለት እዩ። ኦኬ፣ ሶ እዚ ደለና ዕድልሲ ንጠቀመሉ ምእንቲ ደቅና ኢልና ማለት እዩ። ምእንቲ ደቅና እንድሕር እቲ ቋንቋ ዋላ ፈርስት ኦፍ ኦል እቲ ቋንቋ ክትመሃርዎ ኣለኩም። ከዝ ዓድና ስለ ዝኾነ ካልኣይ ዓድና፣ let me just say that፣ ካልኣይ ዓድና ስለ ዝኾነ እዚ፣ ኦኬ፣ ዓድና ኣለና እንዶ፣ ዓድና ኣለና። ኦኬ፣ ኩልና ተኣሽሙ። እዚ ግን ካልኣይ ዓድና ስለ ዝኾነ እቲ ቋንቋ ሲ ክንፈልጦ ኣለና። ብምንታይ ደኣ እሞ ምስ ደቅና ክነብል ኢና? ንደቅና ትምህርቲ ተምሃሩ ኢልና እንድሕር ዝሰደም ኮይናስ፣ ንሕና ከዓኒ እንድሕር እንደይንመሃር ኮይና እቲ ቋንቋ ሲ፣ ዋትስ ተኣሽሙ? ወዲ እውን ተኣሽሙ ማለት እዩ። ኦኬ፣ ንዓኣቶም ካልእ ኣርኣያ ክንከውን ኣለና። የስ፣ ብጣዕሚ፣ ስፔሻሊ እንድሕር ዓቢና መፂና ቋንቋ ብጣዕሚ እዩ ተኣሽሙ፣ ብጣዕሚ እዩ ሃርድ፣ ብጣዕሚ ኣፀጋሚ እዩ። ግን we can do it። ኦኬ፣ ንደቅና ኢልና ቢካዝ እቶም ደቅና ከዓኒ ሓገዝ ክደልዮም መፂኦም ኣብ ገዛ እንድሕር ሆምወርክ እንታይ ድበሃል? ገዛ ስራሕ፣ ሆምወርክ ስራሕ ገዛ፣ ኣይ ቲንክ ረሲዐዮ ካ ሕጅስ። ኤኒወይ፣ ሆምወርክ እንድሕር ኣለዎም ክንሕግዞም ክንክእልና ክንገብረሎም፣ በት ክንሕግዞም ክንክእል ኣለና ማለት እዩ። ኦኬ፣ ሶ እሱ ናይ ትምህርቲ ሕጂ፣ የስ፣ ብጣዕሚ ከቢድ እዩ ክትመሃሮ። ሶ ግን ክንገብሮስ ንኽእል ኢና ማለት እዩ። የስ፣ ዕዮ ገዛ፣ ዕዮ ገዛ፣ ያ፣ ዕዮ ገዛ ረሲዐዮ። የስ፣ I used to have ዕዮ ገዛ። ሶ ታንክ ዩ። ዕዮ ገዛ እንድሕር ኣለዎም ሲ መን እሞ ክሕግዞም ንሕና ክንሕግዞም ደይንኽእል ኮይና ማለት እዩ። ታንክ ዩ፣ ኣይ ላቭ ዳት። ዩ ሲ፣ ከምዚ ክትብሉ ከለኹም ንተሓጋገዝ ማለት እዩ። ኦኬ፣ ብጣዕሚ ስማርት ፒፕል ኢና ዘለና። ሕጂ ክንሕግዝ ኣለና። ዋላ ንሕና እንድሕር ደይከኣልና ከዓኒ ካልእ ሰብ ክሕግዞም ክንብል ኣለና፣ ክንረክብ ኣለና። ኦኬ፣ ክንረክብ ኣለና ማለት እዩ። ሕጂ ትምህርቲ ከም ዝበልክዎ ኣብ ትምህርቲ እንታይ ዓይነት የድልዮም፣ ዲቪዛ ዲ ደድልዮም፣ እዚ ዲ ደድልዮም፣ እሱ ከነማልኣሎም ኣለና። ኦኬ፣ ከዛ ኣድላይ እሱ። It's not brand name ተኣሽሙ ገይሮም ገለ እሱ ኢታታ የብሎምኒ። ኦኬ፣ ካልእ እንታይ ክንምህሮም ኣለና? ኣብ ትምህርቲ ከይዶም ከም ዝብለኩም ኩሉ ግዜ ኣተዓባብያ ኣብ ገዛ መጀመርያ ትምህርቲ ገዛ ስለ ዘሎ ኣብ ገዛ ከመይ ጌርና ንዛረቦም ነቶም ቆልዑት ብጣዕሚ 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 እዩ ኢምፖርታንት። ብጣዕሚ ካበይ ከመይ ገይረ ክረዳእኩም? ብጣዕሚ እንታይ ንብሎም ነቶም ቆልዑት፣ እንታይ ዓይነት ቆልዑት እዮም፣ እንታይ ዓይነት ሰልፍ ስቲም ናቶም ሲ ኣብ ገዛ ቢልድ ክንገብሮ ኣለና። ኦኬ፣ ተረዲእኩም? እቲ ሰልፍ ስቲም ናቶም ኣብ ገዛ ኣብዚ ግዜ እዚ፣ ስፔሻሊ ኣብዚ ግዜ እዚ ቆልዑት ኣብ ትምህርቲ ከይዶም ቡሊ ስለ ደብሉ ኣለዉ ኣብ ትምህርቲ ከይዶም ኣብ ገዛ ክንሃንፆም ኣለና ማለት እዩ። ኣብ ትምህርቲ ምስ ከዱ ምእንቲ ንዕኡ ተኣሽሙ ክገብሮ፣ ምእንቲ ንዕኡ ከብልዎ ማለት እዩ። ኦኬ፣ ሃይማኖት ከ we'll get there, we'll get there. That's very important. I say spirituality ናይ ሃይማኖት, but we'll get there. So ኣብ ትምህርቲ ከም ዝበልኩም ንትምህርቲ ክኸዱ ኩሉ ነገር ከነብሎም ኣለና፣ ኩሉ ነገር ክንህቦም ኣለና ማለት እዩ። ኦኬ፣ and ካልእ ሚድያ ከም ዝበልክዎ ሚድያ እንድሕር እስኻ ኣብ ገዛኻ ደይመሃርካዮም ኤቭሪቲንግ ኣብዚ ግዜ እዚ ኣብ ሚድያ ወይ ከዓ ኣብ ፌስቡክ ድዩ ኣብ ተኣሽሙ እዮም ዝመሃርዎ ዘለኹም። ዝኾነ ነገራት ክመሃሩ ክፈልጥዎ ዝኽእሉ እንድሕር ደይመሃርካዮም ኣብ ገዛ ካበይ እዮም ድብልዎ? ወይ ካብቶም ኣዕሩኽቶም፣ ከምኡ እውን ኣብ ገዝኦም፣ I don't know፣ ኣብ ገዝኦም እንታይ ይምህርዎም ኣቦኦምን ኣዲኦምን ኣይንፈልጥን ኢና፣ ራይት? ወይ ካብኣቶም እዮም ከልዕልዎ ዝኾነ ነገር ወይ ከዓኒ ካብ ሚድያ፣ ካብ ፌስቡክ። Do you really want your kids ካብ ፌስቡክ ተማሂሮም ተኣሽሙ ክገብሩ? Okay? Do you really want that? Do you want Facebook ትምህርቲ ክኾኖም? መብዛሕትና ከዓኒ ኣብ ወፃኢ ነብል ዘለና ብዙሕ ንፈልጦን ኢና። ከመይ ጌርና ፓረንት ኮንትሮል ዝበሃል ኣሎ። ደቅኻ እንታይ ክርእዩ ክኽእሉ፣ እንታይ ክርእዩ የብሎምን። መብዛሕትኡ I don't think መብዛሕትኡ ግዜ ሓበሻስ ይፈልጦ እዩ፣ ዋላ እኒ ኣፍሪቃውያን እስከ let's say። ኦኬ፣ ኣሎ ተኣሽሞ ሕጂ እንታይ ዓይነት ክርእዩ ድኽእሉን ክርእዩ ደይደለኻዮምን ምሽ ኣሎ። እሱ ክትገብሮ ትኽእል። መብዛሕትኡ ሰብ ኣይፈልጦን እዩ። ኦኬ፣ ጀስት ፌስቡክ ኣቲኻ እዩ መብዛሕትኡ ሰብ ዝፈልጥ። So እሱ እውን ክንፈልጦ ኣለና ማለት እዩ። ኦኬ፣ ካልእ እንታይ ከምዚ like I said እስኻ መምህር ክትከሎም ኣለካ። ብሓደ እንግርዎም ነቶም ደቅኹም ሲ የስ ኣብ ወፃኢ መፂና ብጣዕሚ ሃርድ እዩ፣ ንዓና እውን ብጣዕሚ ብድሆ እዩ ድኾነና። ግን ብሓንሳብ ፋሚሊ ኮይንና፣ ብሓንሳብ ኮይንና ኩሉ ነገር ክንብሎ ኢና፣ ክንመሃሮ ኢና። ኦኬ፣ ንብሎም ማለት እዩ። Yes, we have to give them guide ብጣዕሚ ብጣዕሚ። And please, please allow them ንዓኣቶም እቶም ቆልዑ sometimes እቶም ቆልዑ ካባና ይፈልጡ ማለት እዩ። እሳቶም ኣብ ትምህርቲ ኮይኖም እሳቶም ብዙሕ ተኣሽሙ ስለሎ ካብቲ ካልቸርስ፣ ነቲ ካልቸርስ ካባና ዋላ ይፈልጡ እዮም ማለት እዩ። ንዓኣቶም ከዓኒ መሃሩና ንበሎም። ኦኬ፣ ነቶም ቆልዑ ማለት እዩ። ስለምንታይ? ቢካዝ መሃሩና ክንብሎም ከለና እቲ ናቶም ሰልፍ ስቲም፣ the way they see themselves፣ ኦኬ፣ ኣረኣእያ ናቲ ናቶም ነብሶም ከዓኒ እንዳለዓለ ይኸይድ ኣሎ ማለት እዩ። ኦኬ፣ ዋላ ነቶም ቆልዑትካ መሃረኒ፣ እንታይ ተማሂርካ ሎማዓንቲ፣ እንታይ ጌርኩም ኢልካ ክትሓቶም ኣለካ። እንታይ ዓይነት ሎማዓንቲ እንታይ ነይሩ ኣብ ስኩል፣ እንታይ ተማሂርካ፣ እንታይ ድኾነ ሽግር እንድሕር ኣለዎም ንገሩኒ ክትብሎም ኣለካ ማለት እዩ። ኩሉ ግዜ ሲ ተኣሽሙ ክተብል ኣለካ። መብዛሕትኡ ግዜ ሕጂ እንታይ ኣሎ ንቆልዑት ሕጂ let's say, and one thing ክብለኩም ድደሊ is when we talk about like elementary age ክንበፅሕ ከለና፣ elementary school ክንበፅሕ ከለና፣ yes, self confidence, self esteem ናቶም ላዕሊ ክኸይድ ምእንቲ፣ ኣብ ኤለመንተሪ ክንበፅሕ ከለና ማለት እዩ፣ ከምዚ what are they፣ 7፣ 8 ኣብኢታት ዕድመታት ማለት እዩ። ኦኬ፣ ኣብኡ ክበፅሑ ከለዉ ብጣዕሚ ኢምፖርታንት እንታይ መስልኩም? መብዛሕትኡ ግዜ ንሕና እንታይ ንብል፣ ካብ ካልእ ሃገራት ንመፅእ እንታይ ንብል፣ ደቅና ኩሉ ግዜ ብልጫ ክወስዱ ወይ ከዓኒ I don't know, A, you know, all plus A, A ከምፅኡ ኩሉ ኢና ንደሊ፣ right? ኩሉ ግዜ ክሓልፉ ኢና ንደሊ፣ right? Let me know እንድሕር ከምኡ። ኩልና ዋላ ኣነ ሕጂ ደቀይ I want them to get an A፣ ኣብ ኩሉ ነገር ክሓልፉ ኩሉ ኢና ንደሊ፣ right? ሕጂ ዋላ ኣብ ኤለመንተሪ ስኩል እንታይ ንገብር መሲልኩም? ዋላ እንድሕር ፕሮጀክት ኣለዎም ሓደ ሓደ ግዜ ዋላ ባዕልና ንገብረሎም ማለት እዩ። ስለምንታይ? 'Cause A ስለ ክምፅኡ ድደለና ኩሉ ነገር ማለት እዩ። ኦኬ፣ መብዛሕትና ሲ ናይ ክሓልፉ ጥራሕ ክታሽሙ፣ ብልጫ ክወስዱ ገለመለ ማለት እዩ። የስ፣ መብዛሕትኡ ግዜ ከምኡ ኢና ንደሊ ማለት እዩ። ግን ኣነ ክብለኩም ደለ ደለኹ ሕጂ ኣብ ኤለመንተሪ ስኩል ኣብኢታት ከነብል ከለና እንታይ ክንምህሮም ኣለና? ነቲ ፕሮጀክትታት ባዕሎም ክገብርዎ ከም ድኽእሉ። ንሕና የስ ንሓገዞም፣ ግን ባዕሎም ክገብርዎ ከም ድኽእሉ፣ ኦኬ፣ ክንምህሮም ኣለና። ስለምንታይ? ኣብዚ ግዜ እዚ ኢኻ ትፈልጥ፣ እንታይ ትፈልጥ፣ ናይቲ ቆልዓ ፓሽን ናቱ እንታይ ምዃኑ፣ ኦኬ፣ ናይቲ ቆልዓ ናቱ ዋላ ኮሊንግ ናቱ እንታይ ምዃኑ፣ ኣበየናይ ወገን እዩ ጸገም ዘለዎ፣ ኣበየናይ ወገን ከ ኤክሰል ይገብር። ኦኬ፣ ነቲ ፓሽን ናቶም ኣብቲ ግዜ ሲ ክትፈልጥዎም ኢኹም። እንታይ ክዛረቡ ከለዉ እዮም you know they're on fire፣ ብዛዕባ ሓደ ነገር ክዛረቡ ከለዉ ወይ ሓደ ፕሮጀክት ክገብሩ ከለዉ ብጣዕሚ እዮም ተኣሽሙ፣ right? ገሊኡ ግን ብጣዕሚ ተኣሽሙ፣ ብጣዕሚ ዋላ ጽቡቕ ተምፅኡ ግን it's not passion ናቶም ኣይኮነን ማለት እዩ። ኦኬ፣ እቲ ብጣዕሚ ኣገዳሲ ክንፈልጦ እሱ። ስለምንታይ? If you think about it፣ ኣብ ዓድና or ኣብ ዝኾነ ኣፍሪቃ ወፃእተኛ ማለት እዩ፣ ኩሉ፣ not even ኣፍሪቃ፣ ኣብ ኩሉ ኩሉ ግዜ ኣብ ትምህርቲ ክኸዱ ከለዉ እንታይ ክኾኑ ንደልዮም ቆልዑ ዓብዮም? We want them to be a doctor, a lawyer ክኾኑ፣ ኢንጂነር ክኾኑ፣ ካልእ I don't know፣ ካልእ ሲ ኣየበልኩን ከማነ ኢና ንፈልጥ ማለት እዩ፣ right? ከምኡ ኢና ንደሊ። ካልእ ክኸውን እየ እንድሕር ኢሉ፣ ዋ እንታይ ሰኣላይ ክኸውን እየ እንድሕር ኢልካ እንታይ ትብል? እንታይ ሰኣሉታ ትብል፣ right? ኣክተር ክኸውን እየ እንድሕር ኢልካ ተኣሽም ትብል። መብዛሕትኡ ግዜ እቲ እስኻ ክኾኑልካ ድደሊ ኢኻ ትብሎም፣ right? Or pilot፣ okay፣ ፓይለት ክትከውን ኣለካ፣ እዚ ክትከውን፣ right? Okay፣ ግን how It's very important. ብጣዕሚ ብጣዕሚ ኣገዳሲ እዩ። ኣብዚ ኤለመንተሪ ታይም ዋላ F የምፅኡ፣ ኦኬ፣ ዋላ F የምፅኡ፣ ካብ ትምህርቲ ሲ ክብሉ ይክእሉን እዮም። ኦኬ፣ ዋላ F የምፅኡ ባዕሎም ክገብርዎ ክኽእሉ ኣለዎም ነቲ ፕሮጀክትታት። ስለምንታይ? ቢካዝ ሽዑ ኢኻ ክትፈልጦም እንታይ ፅቡቕ ይገምፅኡ፣ እቲ ፓሽን ናቶም፣ እቲ ኮሊን ናቶም ሽዑ ኢኻ ተኣሽሙ ትፈልጦም። ና እስኻ ከምዚ ግበር ከምዚ ግበር እንዳበልካ፣ ኖ ዳክተር እንዲኻ ክትከውን፣ ኖ ሎየር ኢኻ ክትከውን፣ ኖ ኢንጂነር ኢኻ ክትከውን። But what if that's not their calling? What እንድሕር ስእሊ እንድሕር ይወስዱ ኣለዉ ብጣዕሚ ብኡ ይሕጎሱ እዮም፣ ፅቡቅ ይገብሩ እዮም። ኦኬ፣ what if ክዛረቡ እንድሕር ደልዩ ኮይኖም፣ እንድሕር ኣክተር ክኾኑ ደልዮም፣ ወይ ከዓ ጋርድነር ክኾን ደልዮም፣ ጋርድነር እንታይ ብዓድና ከምዚ ዋላ ሓራስታይ ክኾኑ ደልዮም እስከለትሰይ። ኦኬ፣ ቢካዝ ዝኾነ ነገር ብፓሽን እንድሕር ጌርካዮ፣ ብፓሽን እንድሕር ጌርካዮ ኩሉ ግዜ ኤክሰል ክትገብር ኢኻ። ኩሉ ግዜ ናይ ገንዘብ ክንርኢ ኣይግባኣናኒ። ገንዘብ should be ብድሕሪት፣ ፓሽን ክኸውን ኣሎ። ኦኬ፣ ንገንዘብ እንድሕር ኢልካ ዳክተር ኮንካ፣ ግን ዳክተር ምዃን እንድሕር ዘይትብሎ ኮንካ you're gonna be miserable. Okay, here's the thing. ዳክተር ክኸውን ይኽእል ክትከውን ትኽእል ኢኻ። እቲ ብሬን ፓወር ኣለካ ዳክተር ክትከውን ማለት እዩ። ኣፅኒዕኻ ፅኒዕኻ ፅኒዕኻ ዳክተር ክትከውን ትኽእል ኢኻ። ኦኬ፣ ግን እቲ ፓሽን እንድሕር ደይብልካ፣ እንድሕር ፓሽን ደይብልካ ሚዘራብል ክትከውን ኢኻ። ዋላ ነርስ ኮንካ፣ let's say ነርስ ኮንካ ኣፅኒዕኻ ማለት እዩ። ኦኬ፣ ነርስ ኮንካ ግን እቲ ናትካ ፓሽን እንድሕር ምድራፍ ድዩ ዋላ ተዋሳኢ ክትከውን ዲኻ እንድሕር ነይሩ፣ ብጣዕሚ ኢኻ ተኣሽሙ ክትከውን። We're gonna be speaking English later. Sorry, today is gonna be Tigrinya and English. You know what I mean? So if your passion is to be, you know, to be an actor or a singer or whatever, a musician, but your dad pushed you to be a doctor or an engineer, and you studied so hard, you studied so hard, and you became an engineer, but you're miserable, okay? Yeah, you have እቲ ገንዘብ ኣለካ፣ ኣምፂኻዮ ኣፅኒዕካ ገለ፣ ግን you're miserable. You're gonna have miserable life because that's not your passion, that's not your calling. Okay? So that's why ንእሽተይ ከለዉ we have to know እንታይ calling ናቶም። Okay? So as ከም ወለድታት ኣተ ተኣሽምና ከም ወለድታት እቲ ናትና ስራሕ ንዓኣቶም ክንሪኦም፣ እንታይ ክገብሮ ከለዉ ገጾም ውልዕ ይብል ኣሎ። ኦኬ፣ እንታይ ክገብሮ ከለዉ ከ ተኣሽሙ። ኣነ ሕጂ ክነግረኩም ናተይ ኤግዛምፕል ማለት እዩ። ቁፅሪ ይበሃል ኣይፈትነ፣ ኣይፈትነ ቁፅሪ። ኦኬ፣ ኩሉ ግዜ A የምፅእ ነይረ። ኦኬ፣ ቢካዝ የፅንዕ ስለ ዝነበርኩ ኩሉ ግዜ ሰሪሐ ሰሪሐ A የምፅእ ነይረ። ግን ቁፅሪ ትበሃል ሲ ርእሲ እያ ትሐመኒ፣ ኣይፈትነ። ኦኬ፣ ሕጂ ኣደይ እንድሕር ፑሽ ገይራ ወደዘ ኣካውንተንት ክትኮኒ ኢኺ ኢላ እንድሕር ፑሽ ገይራሃኒ፣ ኦኬ፣ እንድሕር ፑሽ ገይራሃኒ and I become accountant, what happens? That's not my calling. I will be miserable. Yes, I got an A, A ረኺበ ኣካውንተንት ኮይነ፣ ግን that's not my calling. Okay, so that's why ይብለኩም ሲ እቲ ናቶም ኮሊንግ እንታይ ምዃኑ ፍለጥዎም ሞኒ ሽዑ ምእንቲ ክትሕግዝዎም። Your job as a parent, our job is to guide them, not to push them ናብቲ ናትና ኣጀንዳ ከብሉ። ተረዲእኩም? Okay, yes፣ ቁፅሪ ርእሲ ሕማም ንዓይ ዋላ ሕጂ። ሕጂ ከማን ሓይሽ እዘን ኣዳልት ዋይ እዚ ደፍርሓኒ ነይሩ ይብል you know። ግን ኩልና ሲ ነናህና ተውህቦ ኣለና። ኦኬ፣ ተውህቦ ስለ ዘለና we have to ንዕኡ ክነብል ኣለና። Okay, so that's what ተኣሽም። What was your calling? My calling is what I'm doing right now, working with people, helping people, you know, inspiring people. I knew that from, I can tell you, when I was in high school, I knew exactly where I was gonna go, what I was going to study, ኩሉ ነገር ማለት እዩ። Because I already knew exactly. So I had a tunnel vision. This is my calling. That's where I'm gonna go. And then when you know what's your calling, everything is going to be in place. Okay? Everything is gonna be in place. Everything, God will provide everything. Okay? Remember, ቅድሚ ሕጂ ተዛሪበ ነይረ። Okay? Counseling, yes, that's what I do. Counseling እየ ድገብር። ግን ይብለኩም ካብ ሃይ ስኩል ኣትሒዘ ፈሊጠዮ። Oh my God, this is what I want to do. I want to help people. And then, okay, ከመይ ገይረ ናብኡ ክኸይድ ኣለኒ ኢለ ማለት እዩ። And I'm gonna tell you ብዛዕባይ። My mom, my dad died when I was ኣብ ዓዲ ንእሽተይ ከለኹ፣ okay? 5 ንፍርኣን ገለ ከለኹ እዩ ኣቦይ ሞይቱ። So ኣደይ እያ፣ my mom እያ ኣቢላኸና ማለት እዩ። ኣርባዕተ ቆልዑት ባዕላ ኣዕብያትና ማለት እዩ እዚ። ኦኬ፣ ሕጂ ንዓይ እሱ ድጎድኣኒ ኣሎ፣ ንዓይ እውን ብከምኡ ድሓገዘኒ ከዓ ኣሎ። ኦኬ፣ ኣነ እየ ዓባይ ከዓ፣ ኣነ ዓባይ ስለ ዝኾንኩ ብዙሕ ነገራት ተኣሽሙ ተጎዲአ ክብል እኽእል፣ ግን እሱ ከዓኒ ኣቢልኒ፣ ኣባራቲዕኒ። ካልእ ድሪኦ ስለ ዘይብለይ ኩሉ ነገር ተኣሽሙ ማለት። It's okay, don't be sad. Thank you though, but don't be sad. You know, God is able, you know. ሕጂ ተኣሽሙ ማለት እዩ። እንታይ፣ yes, thank you ኣደይ ኣብዝላ ኩሉ ነገር። Yes, we have family, but like I said, ብከምኡ ስለ ደበልኩ። Okay, now imagine ከዓኒ ክልተ ኣቦና ኣዶ እንደለና፣ imagine ሓንቲ ኣለዋ ከዓ መሊአን፣ you know፣ ኣደ ሓንቲ ኮይና ተዕቢ ማለት እዩ። Okay፣ ተዕቢ ማለት እዩ። And that's ብጣዕሚ፣ imagine that, how hard that is ሓንቲ ኣደ። Okay፣ ግን ሕጂ ክብለኩም ድደሊ፣ I already knew because ብዙሕ ክነግረኩም ከዓ ብዙሕ ሽግራት ስለ ድሕለፍኩ ኣነ፣ wow, and along the way ኣብ መንገድታት ሰብ ስለ ድሕግዙኒ ነበሩ፣ ኣነ ኢለ wow፣ ከምዚ እየ ክኸውን ደልየ ኣነ። When I grow up, I want to help people. So if I want to help people, how can I get there? እንታይ ዓይነት ከብል ኣለኒ? That's my passion. Okay፣ ከመይ ገይረ ናብኡ ክበፅሕ ኣለኒ? እንታይ ዓይነት ትምህርትታት ከ ክወስድ ኣለኒ ኢለ ማለት እዩ። So ኩሉ ግዜ፣ okay, I knew ናበይ ይኸይድ ኣለኹ። I might not knew ከመይ ገይረ ናብኡ ክበፅሕ፣ okay, sometimes ማለት እዩ። ግን I knew what I need to do፣ እንታይ ዓይነት ተኣሽምታት። So ካብ ሃይ ስኩል ኣትሒዘ፣ okay፣ ናበይ ካለጅ ክኸይደ፣ ኣብዚ ኸይደ ከምዚ ከብል ማለት እዩ። ኩሉ ነገር ባዕለይ ማለት እዩ። ግን of course እግዚኣብሔር ከዓ ኩሉ ግዜ ከም ዝበልክኹም ኩሉ ግዜ ሓገዝ ይሰደልካ እዩ። ባዕልኻ እንድሕር ተኣሽም ጌርካ ሓገዝ ይሰደልካ እዩ። ዋላ ካብ ኣደይ ዋላ እንድሕር ስራሕ ስለ ኩሉ ግዜ ትሰርሕ ነበረት ክትሕግዘኒ ስለ ዘይከኣለት፣ ንባዕላ እውን ቋንቋ ይትፈልጥና ነራ፣ ንባዕለይ እውን ቋንቋ ኣይብልና ነረ። Anyway፣ ግን ክገብሮ እየ እንድሕር ኢልካ ደይግበር ነገር የለን። Okay፣ ክገብሮ እየ እንድሕር ኢልካ ደይግበር ነገር የለን። ሕጂ ንዓይ እንተሓግዝኒ መሲልኩም፣ because ኣደይ ስለ ዋላ ሓንቲ ትፈልጥና ነራ፣ ናብ ስራሕ ጥራሕ ቆልዑ ከተዕቢላ፣ right? ኣነ ከዓ ሕጂ ኣብ ትምህርቲ ከይደ ነቲኦም መምሃራን፣ okay፣ ከም ዝደልየ ኣለኹ፣ or school counselor ምሽ ኣለዉ፣ እቶም ድሕግዙኻ ናብዚ ትምህርትታት ኪድ፣ ናብዚ ትምህርትታት ኪድ ይብሉኻ። ኣነ ከምዚኣ እየ ከፅንዕ ደልየ ደለኹ ይብሉኻ። Okay፣ ከምዚኣ እየ ደፅንዕ ደልየ ደለኹ፣ ሕጂ ሓግዙኒ ናብዚ ኸይድ ደልየ ትብሎም። ሕጂ ነቶም ቆልዑ ዋላ ንስኹም እንድሕር ደይፈለጥኩም ካልኦት ስለ ደለዉ ክሕግዝዎም ድኽእሉ ኩሉ ግዜ ናብኣቶም ኣብልዎ ማለት እዩ። Okay፣ ወደይ ጓለይ ኣነ ክሕግዘኩም ስለ ዘይክእል ካልእ ድሕግዘኩም ሰብ ግን ኩሉ ግዜ ብልዎም። ኩሉ ግዜ ክነባራትዖም ኣለና ናብቲ ሰብ ድሕግዞም። There's always somebody, there's always somebody. እንድሕር ፅቡቅ ክትገብር እንድሕር ደሊኻ ኣብዚ ዓለም there's always somebody. ዋላ እስኻ ከምቲ ናይ ቋንቋ ናትካ ደይዛረብ ክኸውን ይኽእል፣ ከም ናትካ ከማኻ ድመስል ክኸውን ኣይክእልን እዩ፣ ግን there is always somebody. Yes, 14 እየ ነይረ። But there's always somebody, okay? ከምዚ ቅድሚ ሕጂ ተዛሪበ ነይረ ብኣይ፣ okay? ከይደ ንካለጅ ወላ ሓደ ሰብ በይነይ ሓበሻ። And ኩሉ ግዜ ኣብ ትምህርቲ ደኣተኽዎ ሓበሻ እንደ ሓበሻ ጸለምቲ ከማን የለውን። ሓደ ሓደ ግዜ I'm the only one, I'm the only ጸሊም፣ okay? ሓበሻ ገለ ኩሉ ግዜ ዋላ ኣብቲ ዩኒቨርሲቲስ በይነይ ነበርክዎ ነይሩ ማለት እዩ። And that's why ትግርኛ ይጠፊኡ ኢለኩም ምሽ? 7 years፣ 7 ዓመት ስለ ከይደ ዝነበርኩ ትግርኛ ይጠፊኡ። ስለምንታይ? Because ምስቶም ድዛረቦም ነበርኩ ትግርኛ ኣይነበረንን። ስድራ መፅአ ሓደ ሓደ ግዜ ምስኦም ትግርኛ ይዛረብ ነይረ፣ ግን መብዛሕትኡ ግዜ ኣዕሩኽተይ መን ነይሮም? ጸለምቲ ድዮም ጸዓዲ ድዮም ኣፍሪቃውያን። እሱ ከዓ ሕጂ ክብለኩም ደለ ዘለኹ ደቅኹም ኣብ ትምህርቲ ክኸዱ ከለዉ መብዛሕትኡ ግዜ ኤርትራውያን የብሎምን or ኣፍሪቃውያን ተኣሽሙ እቲ ቋንቋ ናቶም ዝዛረብሎም ሲ የለውን ማለት እዩ። Okay፣ ሓደ ሓደ ግዜ ሕጂ እኳ maybe ብዙሕ ክህልዉ ይኽእሉ እዮም፣ ግን ኩሉ ግዜ ሓደ ሓደ ድሪኦ no ምጸሊም ኣይትኸይድን ኢኻ፣ no ምጻዕዳ ኣይትኸይድን ኢኻ፣ no ምዚ ክትብል ከምኡ ኣይትበልዎም። ስለምንታይ? ንዓኣቶም እንታይ ትገብርዎ መስልኩም? Encourage them, empower them። ምስቶም ጸጽቡቕ ድኾኑ ደቂ ዓዲ፣ ምስቶም ናብ ሕማቕ ነገር ዘይከዱ ደቂ እቶም ዓዲ፣ because ንሳቶም እዮም መማህርቶም ማለት እዩ፣ right? ምስኣቶም ክኾኑ መሓዛያ እዚኣ ጁሊ መሓዛያ ኢላ እንድሕር ኣምጻትልኩም ሲ እንታይ ኢኹም ክትብሉ? ወይ ጻዕዳ እንዳ እዚኣ ወይ ጸላም እንዳ ዲኹም ክትብሉ፣ ወይስ እንታይ ዓይነት ስድራ ኣለዋ ነዛ ቆልዓ እዚኣ፣ እንታይ ዓይነት ተኣሽሙ እያ ትገብር ኢኹም ትብሎማ? Because እንድሕር ጥዕይቲ ቆልዓ እንድሕር ኮይና ስድራኣ ከዓኒ ጥዑያት እንድሕር ኮይኖም ጥዑይ ተኣሽሙ፣ why not? እሳ እንዳ መምሃርታ፣ okay? መማህርቶም እንድሕር ጥዑያት ኮይኖም፣ እንድሕር ኣነ ክብለኩም ደለ ዘለኹ፣ እንድሕር ናብ ጸሊም ከይትኸይድ፣ ናብ ጻዕዳ ከይትኸይድ ገለ እንድሕር ኢልኩሞም፣ መልሾም ክጠፍኡ እዮም። ኦኬ? መልሾም ናብቲ ሕማቕ ክኸዱ እዮም። እስኻትኩም ኣብ ገዛ ክትምህሮም ኣለኩም እንታይ ዓይነት ሰባት ከብሉ ማለት እዩ። ኦኬ? ምስ እንታይ ዓይነት ሰባት ከም ድኸዱ። ኦኬ? ሶ ከምኡ ክትብል ኣለካ። እንድሕር ሓበሻ ኣለዎም፣ እንድሕር ተኣሽሙ ኣለዎም፣ እቲ ዝበለጸ ማለት እዩ። ግን መብዛሕትኡ ግዜ የብልናን። ኣብ ትምህርቲ ክትከይድ ከለኻ መብዛሕትኡ ግዜ የብልካን። ኦኬ? ግን allow them፣ እንድሕር ደቂ እቲ ዓዲ፣ እንድሕር ተኣሽሙ ደቂ እቲ ዓዲ እንድሕር ኣለዎም፣ that's good። ግን ጽቡቕ ምዃኖም ጥራሕ፣ ጥዑያት ድዮም? You know፣ ዋላ ሓበሻ ኮይኖም እኳ ሕማቓት ክኾኑ ይኽእሉ እዮም፣ right? ሕማቕ ነገር ክምህርዎም ይኽእሉ እዮም ኣብዚ ግዜ እዚ ማለት እዩ። ኩሉ ሓበሻ ሕማቕ ኣይኮንኩን ድብል ኣለኹ። ነሰብሲ ወይ ብናቱ ከለር ወይ ብናቱ ተኣሽሙ ጃጅ ኣይትግበርዎ። እንታይ ዓይነት ሰባት እዮም? ኩሉ ግዜ እቶም ስድረኦም ፍለጥዎም። ኩሉ ግዜ። ኦኬ? እቶም ስድረኦም ፍለጥዎም። እንታይ ዓይነት ስድራ እዮም? እንታይ ኣሽሙ ትፈልጥዎም ኣለኩም። እሱ እንድሕር ፈሊጥኩሞ፣ ኦኬ፣ you know፣ ኣበይ ገዝኦም እዩ፣ ኣበይ ከም ዘለዉ ትፈልጡ ኢኹም፣ ሰዓት ክንደይ ከም ዝመጹ ትፈልጡ ኢኹም። That's good. 'Cause imagine, because ናብ ሳክር ጌም ኣሎ ዶ፣ ገለ ዶ፣ ገለ መለ ኣሎ፣ መሊኡ ምሽ ኣብ ትምህርቲ። ሓደ ሓደ ግዜ ሕጂ እንድሕር እቶም ስድራ ፈሊጥኩሞም፣ ዋላ ንስኹም መኪና እንድሕር ዘይብልኩም፣ ኣነ ኣብ ዩሮፕ እኳ ብዙሕ መኪና ኣየድለኩምኒ፣ ትራንስፖርቴሽን ጽቡቕ እዩ። ኣብዚ ግን ኣብ US ሕጂ እንታይ ኣሎ? ኣብዚ ኣብ US ሕጂ፣ growing up ሕጂ ኣነ እኳ ኣይበልኩን፣ ደቂ ኣሕዋተይ ሕጂ ንኣሽቶ ከለዉ፣ እቶም ናቶም መማህርቶም ኩሎም ስጋዕ ሕጂ ንፈልጦም ኢና ማለት እዩ። ምስኦም ዓብዮም። ኣሕዋተይስ ደቂ 5 ዓመት፣ ደቂ 4 እዮም መጺኦም ማለት እዩ። ኦኬ? እቶም ገሊኦም ማለት እዩ። ሕጂ ከምኡ መጺኦም ግን እቶም ናቶም ተኣሽሙ ዋላ ማይ ማም ትሰርሕ ስለ ዝነበረ ኩሉ ግዜ፣ ኣነ ኩሉ ግዜ ይፈልጦም ነይረ። እቶም ናቶም ኣቦኦም፣ ኣዲኦም፣ ኣሕዋቶም ስጋዕ ሕጂ 20 ከለን ኮይኖም ይፈልጦም እየ። እቶም ኣቦኦም፣ ኣዲኦም ይፈልጦም እየ። እንታይ ዓይነት ገዛኦም፣ ኩሉ ነገር። ሶ ሕጂ እንድሕር ናይ ኩዕሶ ነገር እንድሕር ኣለዎም፣ ሎሚ እንድሕር ኣነ ከብጽሖ ደይክእል ኮይነ ወይ ኣብ ማይ ማም እንድሕር ክተብጽሖ እንድሕር ኮይና፣ ዋ፣ ኣሜን፣ ዓርኩ ንሓወይ ምሽ ኣሎ ወይ ንሓፍተይ፣ ዋ፣ ኣቦኦምን ኣዲኦም ሎማዓንቲ ከብጽሕዎም ይኽእሉ ማለት እዩ። ከዝ ንኣሞም ስለ ንሕና እንታይ ምዃኑ ተኣሽሙ ስለ ዝንፈልጦም። ሶ ኩሉ ግዜ ከምኡ ክትብል ኣለኩም ማለት እዩ። ኩሉ ግዜ ኣይትፍርሑ፣ ፍለጥዎም እንታይ ዓይነት ምዃኖም፣ and then ከምኡ ጌርካ ተብል ማለት እዩ። ኦኬ? ካልእ እንታይ? ፕሊስ ሕተቱኒ ሕጂ፣ you know, I could go on and on ማለት እዩ። ከምዚ ዝብለኩም ኩሉ ግዜ ናይቲ ሃገር ፍለጥዎ፣ እቲ ሕጊ ናይቲ ሃገር ፍለጥዎ። ኩሉ ግዜ ናትኩም ባህሊ ናይታ ፋሚሊ ክትብል ኣለካ። ኦኬ? ኩሉ ግዜ። ሕቶታት ካልእ እንታይ? Let's see. ሕቶታት ክብል እየ። I'm gonna try ሕቶታት ክምልስ። Yes, I have ክልተ ቆልዑት ኣለዋኒ already. Grace Bana and Faith Bana ይበሃላ። ክልተ ቆልዑት ንኣሽቱ እየን። ጓል 3ን፣ no፣ ሓንቲ 4 ክትከውን እያ፣ ሓንቲ ከዓ 2 ክትከውን እያ ማለት እዩ። ካልእ ዶ ሕተትኒ ናይዚ ናይ ንዛረበሉ ዘለና? ባህሊ። የስ፣ ባህልና ከምዚ ተዛሪብና ኣለና ኢና እዚ ኩሉ ግዜ። የስ፣ ባህልና ብጣዕሚ፣ ብጣዕሚ፣ ብጣዕሚ ኣገዳሲ እዩ። የስ፣ ባህልኻ ክትምህሮም ብጣዕሚ፣ ብጣዕሚ ኣገዳሲ እዩ። ኦኬ? ግን ከም ዝበልኩኻ ባህልና ጸጽቡቕ ኣለዎ፣ ገሊኡ ኸኣኒ ኣብዚ ዓዲ እዚ ሰርቭ ክገብረና ደይክእል ከ ኣሎ። ኦኬ? ባህልና ብጣዕሚ ኣገዳሲ እዩ። ኦኬ? ብባህልኻ ክትምህሮም ኣለካ። የስ፣ ክትምህሮም ኣለካ፣ ብባህሎም ተኣሽሙ ክኾኑ፣ ብባህሎም ፕራውድ ክኾኑ። ኦኬ? ኦኬ? እንተኾኑ ክትምህሮም ኣለካ። That's their identity. That's part of them. ኦኬ? ኩሉ ግዜ ንብል፣ that's why ካብቲ ናትና ባህሊ እቲ ጸጽቡቕ ክሕዝዎ ኣለዎም፣ ካብዚ ናይ ኣሜሪካ ድዩ፣ ካብዚ ናይ ዩሮፕ ከኣኒ እቲ ጽቡቕ ኦፖርቹኒቲ ክሕዝዎ ኣለዎም። እምበር ብባህልና ብጣዕሚ፣ that's important. That's who they are. They should not be ashamed of who they are. That's part of, okay? That's ጽቡቕ. Very good. Yes, ኣዕሩኽ ክመርጹ ምባል። The world is not only black and white or not Habesha. Yes, very true. Very true. Yeah, they have to have their own ተኣሽሙ። Always encourage them ናቶም ተኣሽሙ ከብሉ። ናተይን ናትካን። Okay? And ሓንቲ ነገር, another important thing is, for example, ኣነ ሕጂ ንኣብነት ክልተ ቆልዓ ኣለዋኒ, right? እተን ክልተ ቆልዑ ከኣኒ ክልቲአን different እየን። ክልቲአን ከምዚኣ ኩን እስኺ ነቲኣ ይብላ፣ ከምዚኣ ኹኒ እስኺ ትብላ። እታ ሓንቲ ለፍላፊ ተዛረቢት እያ፣ right? And that's good. ኦኬ፣ ናይ ኣዲኣ ወሲዳ ይጋስ። እታ ሓንቲ ከዓኒ ብዘረባ ብዙሕ ኣይተብልና። And that's good. ክልቲአን ነናተን ተኣሽሙ ኣለዎ ማለት እዩ። ኦኬ፣ ሶ ከምዚኣ ኹኒ፣ ከምዚ ደይትኸውን፣ ከም ወዲ መንሽሙ ደይትኸውን፣ ከም ጎረቤትካ ደይትኸውን፣ ኖ፣ ከም ነብሶም ክኾኑ ኩሉ ግዜ ኣበርትዕዎም። ኦኬ፣ ከም ኣሕዋቶም ከም ተኣሽሙ ክኾኑ ናቶም ተኣሽሙ፣ they have to be their own self. ኦኬ፣ ካልእ እንታይ ኣሎ? Let me see. I'm sorry. I know ሎማዓንቲ ትግርኛ እዩ። ኢንግሊሽ ክንጅምር ኢና soon, okay? ኣብ ዩቱብ ትግርኛ ክንገብሮ ኢና ሕጂ። ኢንግሊሽ ከዓኒ ኣብ ፌስቡክ ክንገብሮ ኢና፣ because ብዙሓት ኢንግሊሽ ድብሉ ኣለዉ ማለት እዩ። ኣመጋግበኦም። Yes, ኣመጋግባ is very important. That's ብጣዕሚ ብጣዕሚ ኢምፖርታንት እዩ። Because, you know, ናይ ዓድና መግቢ ኣሎ፣ ናይዚ ዓዲ ኸ ኣሎ። You know, it's very important ኣመጋግባ። ናተይ ሕጂ ክነግረኩም፣ that's why it's very important ናትካ ናይታ ፋሚሊ ካልቸር ክህልወካ ሲ ብጣዕሚ ኢምፖርታንት ይብለካ። Because መብዛሕትኡ ሓበሻ ድበልዖ ኣብ ገዛይ ድበልዖ ከዓኒ ዲፍረንት ክኸውን ይኽእል እዩ። And that's okay. That's okay. Alright? ሕጂ for example, let me tell you, ናይ መብዛሕትኡ ሓበሻ ፍሪጅ፣ እዚ ዓብዪ ፍሪጅ እንታይ ይመልእ? ስጋ ይመልእ፣ ብዙሕ ስጋ ማለት እዩ። ናተይ ፍሪጅ እንድሕር፣ ዲፕ ፍሪዘር እንድሕር ሪኢኹሞ ናተይ ፍሪጅ፣ ኦኬ፣ ፍሩት ይመልእ እዩ። ኦኬ፣ if you come to my house, it's frozen fruit ይመልእ እዩ። ኦኬ፣ ኣነን ሰብኣየንን 2 ዓመት ago we changed, totally changed our eating habit፣ ኩሉ ነገር ማለት እዩ። የስ፣ ናይ ሓበሻ ንበልዕ ኢና፣ የስ፣ ኩሉ ነገር ንገብር ኢና፣ ግን we totally change ኩሉ ነገር ማለት እዩ። We do a lot of juicing, we do a lot of ተኣሽሙ ንዓና ጥራሕ ደይኮነ ንቆልዕትና ከዓኒ ማለት እዩ። ኦኬ፣ ንሓበሻ እንድሕር ከድካ፣ ዋላ ንሕና እውን ከምኡ እዩ ነይሩ። ፍሮዝን ናትካ እንታይ መሊኡ? ስጋ በጊዕ፣ ክልተ በጊዕ ገለ ምልእ ተብሎ ን2 ዓመት ገለ ደኾነና ከምኡ፣ right? And which is okay, right? Okay, I'm not saying that's bad. ንሕና ግን ንዓና ድጠቕመና ክልቴና ተኣሽሙ ኮይንና ወይ ደመነ we need to change our eating habit ኢልና ማለት እዩ። Okay, so ንኻልእ ሓበሻ it could be like እወይ እዚኦም ሲ ክልተ ፅሉላት እዮም። እቲ ፍሪጆም እቲ ፍሪዘሮም እንድሕር ከይድካሲ ክንዲ ስጋ ዘይብሉ ፍሩት እዩ፣ ፍሩት ይመሊኡ። እንታይ ዓይነት እዮም እዚኦም ክትብል ትኽእል ኢኻ፣ right? Frozen veggie, frozen fruit ይመሊኡ። Okay, ስለምንታይ እንታይ ንገብራ ንሕና፣ ሰል ክኸውን ከሎ ዝኾነ ፍሩት ፅቡቕ ነገራት ኩሉ ነብሎ ምሽ ፍሮዝን ንገብሮ። ኦኬ፣ ወይ ከይድና ባዕልና ቀንጢብና ኩሉ ነገር። የስ፣ እንጀራ እውን ንበልዕ ኢና፣ you know፣ ኩሉ ነገር። እንታይ ዓይነት እንጀራ ከዓኒ? ጣፍ ሕጂ ብጣዕሚ ኢምፖርታንት እዩ። ሕጂ እዚ ዓዲ፣ you know፣ ከመይ ኮነ ማለት ዋይ ጣፍ፣ you know፣ gluten free እዩ ተባሂሉ ከምዚ ንሕና ደይንፈልጦ ዝነበርና፣ that's the thing ሕጂ ማለት፣ right? ግን ጣፍ is ብጣዕሚ ብጣዕሚ ኢምፖርታንት እዩ፣ right? እንታይ ዓይነት ጣፍ ኩሉ ነገር ከዓ። But anyway, that's why ይብል ብቐዳማይ ከዓ ተዘራርብናሉ፣ ናትካ ነታ ገዛኻ ትኸውን ክትገብር ኣለካ። ካልእ ሰብ maybe ዋ እዚኣቶም ሓበሻ ደይኮኑ ክብለካ ክእል እዩ፣ ግን that's okay. I'm okay እንድሕር ሰብ እዚኣ ደኣ ሓበሻ ደይኮነት እንድሕር ኢልኒ፣ because ንዓይ ደዋፃፅኣኒ ንስድራይ ደዋፃፅኣኒ ስለ ዝፈልጥ። ስለምንታይ፣ remember last time እንታይ ኢለኩም? እቲ ናትካ ናይ ፋሚሊ፣ ናይ ሕብረተሰብካ ናይ ፋሚሊ ሂስትሪ ክትፈልጦ ኣለካ። ሽኮርያ ድዩ፣ ናይ ደም ብዝሒ ድዩ፣ ናይ ዝዲ ናይ ዝዲ ኩሉ ነገር እንድሕር ኣለካ ፈሊጥካ እንታይ ትገብር? ኣመጋግባኻ ትቕይሮ ኣለካ። Okay, so don't be ashamed of what you do in your house. That's your house. So ከምኡ እንድሕር ኮንካ ንዕኡ ፈሊጥካ ኩሉ ነገር ንመጻኢ ናትካ ንደቀይ ከመይ ገይረ እየ ክምህሮም ከመይ ተኣሽሙ ኢልካ ንዓኻ ድኸውን። ካልእ ሰብ it's okay, it's their right እንድሕር ምሳኻ ኣግሪ ዘይኮኑ፣ ግን ንዓኻ ንስኻ peace of mind ወይ ከዓ ንስኻ ትብለሉ ማለት እዩ ትገብር ኣለካ። So ኣመጋግባ is very important. And ካልእ ክነግረኩም፣ growing up, okay? And every, please let me know ኣብዚ እንድሕር ዓቢኹም ንኣሽቶ ከለኹም፣ okay? ዋላ ሕጂ ከማነይ፣ you know፣ ሓበሻ እንታይ ንገብር፣ okay? I'm not saying this is bad, but growing up as a teenager ኣብዚ፣ okay? ንገሩኒ please. You know፣ ሽጉርቲ እንታይ ንገብር፣ okay? እንድሕር ኩክ ጌርና እዛ ኩላ ገዛ ሽጉርቲ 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 በርበረ ኣትጨኑ፣ right? Let me know በርበረ። And then ኣብ ሃይ ስኩል I remember ጃኬትካ ከይድካ እዛ ላከር ክፍት ተበልካያ በርበረ ሽጉርቲ መሊኣ። Let me know, let me know. You could do a smiley face, whatever that ተኣሽሙ። You know what I'm talking about. ዋላ ሕጂ ፕሮፌሽናል ሰሪሕካ፣ okay? I'm not saying ተኣሽሙ እዩ። I'm not saying ሕማቕ እዩ እዚ፣ okay? ግን ነቲ ደቅኹም፣ okay? ሳምታይምስ እዚ እውን ቡሊ ክገብሮም ይኽእል እዩ። ኣነ እኳ ታንክ ጋድ ኣብቲ ትምህርቲ ዝኸድክዎ it was nice። So ኦኬ፣ ግን ኢቨን ፕሮፌሽናል ድሕር ትሰርሑ ኮንኩም፣ ኦኬ፣ ኢማጂን ሽጉርቲ ጌርኩም እዚ ገዛ ዋላ እዚ ገዛኻ፣ ኦ ማይ ጋድ፣ ሽጉርቲ ን በርበረ ፅቡቕ እዩ፣ ግን እዚ ክዳውንትኻ ኩሉ ነገር ይጨኑ። ከይድካ ስራሕ "What is that smell? What is that smell?" ይብልኻ፣ right? Because they don't know. We know it's good, it's yummy, good, right? መግብና እዩ ፅቡቕ ብታሽሙ፣ ግን እቲ ጨና ናይ ሽጉርቲ ኣይከይድን እዩ። Okay, so if you want to help ደቅኻ፣ sometimes on weekend ጌርካ እቲ ገዛ ከፊትካ ኩሉ ነገር፣ ወላ ቡን ሕጂ ኩሉ ግዜ ፅቡቕ እዩ። ቡን እንድሕር ጌርካ ነቲ ሕማቕ ይሰዶ እዩ። ቡን ሕጂ እንድሕር ጨንዩ it's okay፣ ኩሉ ሰብ ስለ ደብሎ። ኦይ ሽጉርትን በርበረን ግን በስመ ኣብ ኣይከይድኒ ከዓኒ ኣይከይድኒ። ካብቲ ዋላ መኪናኻ ተኸድካ ድሕሪ ሰሙን ከምኡ ይጨኑ you know። So that's one thing I remember. ላከር ናትካ ክፍት ኣበልካ፣ ዋላ ጅም ከይድካ፣ ኦኬ፣ ዋላ ጅም ከይድካ ላከር ናትካ እንድሕር ክፍት ኣበልካ በርበረ ታሽም ይብል፣ right? So that's something. Sex education for kids, do you think it's important? Yes, it is important. Sex education for your kids. Do you want your kids to learn from you or from Facebook? Do you want your kids to learn from you or from their kids or from their friends? God knows እንታይ እዮም ክምህርዎም። Okay, sex education is very important, which ኣብ ዓድና ኣይትብልንኻ። Okay, I'm gonna to be honest, ኣደ ኣምሃረትንን because ኣይትፈልጥና you know ከምኡ ኣይዓበናን። Okay, ከምኡ ስለ ዝዓበና ብዛዕባ ሰክሲ ንምንታይ ኢኻ ክትዛረብከ? ኣነ ሕጂ ኦኬ ፕሮፌሽናል ዲ ዋላ ገለ መለ ኮይነ ትሬኒንግ ገለ ገለ፣ I don't care፣ ክዛረበሉ ድኽእል እየ። ኦኬ፣ ዋላ ምስ ኣሕዋተይ ባዕለይ ይዛረቦም። Sometimes "Oh my God, are you really gonna talk ብዛዕባ እዚ?" ገለ ይብሉኒ። But ኣነ ይብሎም "Yes, I'm gonna talk about this." Okay, and they're open to talk to me ማለት እዩ። Okay, it's very important. ኣብቲ ኤጅ እንታይ ዓይነት ኣበይ ዕድመ ኣለዉ ከዓኒ of course ክንፈልጦ ኣለና። ኣበይ ዕድመ ኣለዉ ፈሊጥና፣ like for example, like I have a cousin, 12, 13 years old now. Yes, I do talk to her ኣብኡ ማለት እዩ። እቲ ተተኣሽሙ because 12, 13 ክገብረ ከሎ you know develop ይገብራ እን ክትዛረበን ኣለካ። ኣዋልድ እንድሕር ኮይነን ሽዑኡ you know menstrual cycle ከዓ ደብሎ ኣለዋ። ሎሚ ከዓኒ ብጣዕሚ ዋላ 9 years old እየን ነብላ ኣለዋ። Yes, it's very important ደቅኻ ክትዛረቦም ብዛዕባኡ። Okay, it's very important. መን ደኣ ክምህሮም እሞ? ንስኻ እንድሕር ደይመሃርካዮም ሲ ካብ ካልእ እዮም ክመሃርዎ። Okay, so ሰበይቲ እንድሕር ኮንኪ ንጓልኪ ክትምህርያ ኣለኪ። ዋላ እስኺ የስ እስኺ ተማሃርኪ። ኣብ ዓድና ኣዴታትና እሱ ስለ ደየበላ ኣብ ዓድናስ ከምዚ ነውሪ እዩ፣ ክትዛረበሉ ኣይትኽእልንኻ። I think maybe ክምርዓዋ ከለዋ ተተዛሪቦመን እምበሪ ብዙሕ ኣይትዛረብን ኢኻ። ከምዚ ነውሪ እዩ ተኣሽሙ ማለት እዩ። እቲ ሽስ እቲ ባህልና ስለኹም ዝኾነ፣ ግን እስኻ እስኺ ኣደ ኮንኪ ክትዛረብያ ኣለኪ ማለት እዩ ነታ ጓልኪ። ኣቦ ከዓ ከምኡ። Okay, if your boy is a teenager now, you better talk to him about stuff. Yes, about condoms, about ኩሉ ነገር። You have to take her to pediatrician and ብዛዕባኡ ክዛረቡ ኦፕን ኮይኖም ስ ከም ዝዛረቡ። Anyway, shame ነገር ኣይትምሃርዎም በጃኹም። ኣብዚ especially ኣብዚ ግዜ እዚ ሲ don't shame them. Let them be open and talk to you and ask you questions. Yes, sometimes why እንታይ ሓቱኒ ኣለዉ ክትብል ትኽእል ኢኻ። ግን እዚ ና ደቀይ ንዓይ እንድሕር ሓቲተናኒ I would be happy ንዓይ መፀን ክሓታኒ ከምኡ። Okay, so be open so ደቅኹም መፀን ምእንቲ ክሓትኹም ማለት እዩ። Okay, somebody religion ከምዚ ዝበልኩም ኣነ religion, I'm not religious person, I am spiritual. What's the difference? Religion to me, it doesn't matter what religion you're in. I don't care, I don't care. ካቶሊክ ዲኻ፣ ኣስላም ዲኻ፣ ዋላ ኩሉ እንታይ ኩሉ ነገራት ዘሎ ማለት እዩ። I don't care what religion you're in. Okay, what you need to teach them is to be spiritual, to be connected with God. ባዕሎም connect ከም ድኾኑ እግዚኣብሔር እና እዚ religious ፅቡቅ እዩ፣ እዚ religion ሕማቅ እዩ፣ እዚ ከምዚ ከምዚ hate ኣይትምሃርዎም please። ናይተና religion ካብቲ ናይቲ ሓደ ዝበለፀ እዩ ድብል please እሱ ትምሃርዎም። That hate ምምሃር እዩ፣ ፅልኢ ምምሃር እዩ። Okay, ፅልኢ ምምሃር እዩ እሱ። So to me ከምዚ ቅድሚ ሕጂ ለኩም እየ ኣብ ምንታይ ተማሂረ? ኦርቶዶክስ ዓብየ ኣብ ዓድና ማለት እዩ። Okay, ናተይ እንድሕር ኣቢልኩም ኦርቶዶክስ ዓብየ፣ which is good. ኣብዚ መፅአ ካቶሊክ ስኩል ከይደ ማለት እዩ፣ ካቶሊክ ቸርች ከዓ ከይደ። Okay, which is good, right? And then ካብኡ ከይደ ከዓኒ ፕሬስቢቴሪያን ኮሌጅ ከይደ, right? Which is good, right? And then መልሸ ከዓኒ ናበይ ከይደ? Non denominational ከይደ፣ ኣብ ኩሉ ከይደ። And ካብ ኩሉ ዝተምሃርክዎ ከዓኒ religion is a religion. Which one is the right? There's no right religion. ኩሉ ናብ እግዚኣብሄር ይደብል። Okay, the most important thing ንደቅኹም ክትገብርዎም ትኽእሉ ናብ እግዚኣብሄር፣ whatever እግዚኣብሄር you call, God, Allah, whatever ትምህርዎም፣ hate ኣይትምሃርዎም against the other religion. ኩሉ ግዜ ብፍቕሪ ከም ድብሉ። Okay, ፍቕሪ ምልእዎ ልቢ ናቶም፣ hate ኣይትምልእዎ። Okay, that's it. Religion is love ተኣሽም ማለት እዩ። ምስቲ እግዚኣብሄር ናቶም ናትና ባዕሎም connect ከም ድገብሩ። Okay, but don't say ናትና religion ጥራሕ እዩ ፅቡቕ፣ ናይቲኦም ፅቡቕ ኣይኮነን። No, that's not, I don't. ኣነ anyway ደንደቀይ ከም ኣይምህረነ፣ ምስ እግዚኣብሄር ከም ደብላ እየ ደብል። Okay. Yes, እምነቶም ክፈልጡ ኣለዎም። Yes, ግን ኣይትምሃርዎም ሕማቕ፣ ናይቲ ሓደ ሕማቕ እዩ ገለ ኣይትብልዎም። 'Cause remember, church ክትወስድዎም ከለኹም ሲ እሱ ይመሃር ኣለዉ፣ right? እምነቶም ይመሃር ኣለዉ። At the end of the day ናቶም decision ከዓኒ ክብሉ እዮም ማለት እዩ። መብዛሕትኡ ግዜ ሕጂ ከምዚ ኣነ ድብለኩም ብከምኡ ምሽ ዓብየ ኩሉ ነገር nothing ድወሰደኒ ነገር የለን። Okay, yes, ናብዚ ኸይደ፣ ናብዚ ኸይደ፣ ናብዚ ኸይደ፣ ናብዚ ኸይደ፣ but the whole time I was worshiping my God. God is God. Okay, ዋላ ኣብዚ ኸይደ ዲ፣ ኣብዚ ኸይደ ዲ፣ okay, God is God. It doesn't change. ኣብ ናይ ካቶሊክ ዲ ኸይደ፣ ናይ ፕሬስቢቴርያን ዲ ኸይደ፣ ናይ ኦርቶዶክስ ዲ ኸይደ፣ God is God. That's what you need to teach them. God is God. Different way of practice ኣሎ፣ ግን እግዚኣብሄር እግዚኣብሄር እዩ። Okay, ዋላ ካልእ ሽም ተበልዎ እግዚኣብሄር እግዚኣብሄር እዩ። That's it. That's how I ተኣሽም ማለት እዩ። Let me see. ንሽሮ ከተት ኣለዋ። No, ሽሮ is good, my friend. መኮነን፣ ሽሮ is good. Let me tell you, ኣብ ዓድና ከለና I didn't think ሽሮ is good. ሕጂ ግን ዋይ ሽሮ ካበይ ከምፅአ ይብል ኣለኹ። ሽሮ እዚ ይኸብር ማለት እዩ። Okay, ሓምሊ ኣብ ዓድና፣ imagine እንጣጢዕ፣ እንጣጢዕ ኣብ ዓድና ሲ እቲ ድተሓተ ሰብ ይደብል፣ ግን እንጣጢዕ ኣብዚ ድኸበረ ኮይኑ እቲ ድበለፀ፣ especially ሕጂ ድበለፀ መግቢ እዩ፣ right? ዋላ ክሰትዮ ድዩ ሕጂ ፈሊጠ እሞ፣ ዋላ ኣብ ሲርያ ናትካ እትዎ፣ ዋላ በዚ ጌርካ ብሎ፣ ሕጂ ከዓ እሞ ምስ ጣፍ ጌርካ ሓዊስካ ብሎ ይብልካ፣ right? ሽሮ ከዓኒ ድበለፀ እዩ፣ right? ትምትሞ ሕጂ is ድበለፀ፣ a lot of protein ኣለዎ፣ ግን we don't think that, do we? ትምትሞ has a lot of protein፣ ግን because ብዙሕ ስለ ንበልዖ ዘለና ኣይ no more እዚ ንብል፣ right? They must need mother tongue at home. Yes, ትግርኛ ክትምህሮም እዚ ብጣዕሚ ፅቡቕ። Okay, ብጣዕሚ ፅቡቕ፣ ግን ንስኻ ንባዕልኻ ከዓኒ እንግሊሽ ክትመሃር ኣለካ፣ because ብኡ እዮም መብዛሕትኡ ግዜ ምስ ካልኦት እዮም ዝዛረቡ። ንስኻ ከዓኒ ከምቲ ዝበልኩም ምስቶም ዋላ ስድርኦም፣ ምስቶም ኣዕሩኽቶም እንድሕር ክትብል ኮንካሲ፣ እንድሕር ምስቶም ኣዕሩኽቶም communication እንድሕር ክህልወካ ከለስ እንግሊሽ ክትፈልጥ ኣለካ or whatever ናይቲ ዓዲ ደለካዮ ማለት እዩ። Yes, ትግርኛ is or whatever language እቲ ኣሽሙ፣ it's very important ክትምሃር ማለት እዩ። Yes, እንጀራ is ብጣዕሚ important, depending እቲ ዓይነት እንጀራ። ፃዕዳ እንጀራ ብፊኖ ተበለ ድያ ዋ ተኣሽሙ። ይሲ ኣብ ዓዲ ከለና ፊኖ፣ we used to think ፊኖ is the best, right? ሕጂ ግን we know better. ፊኖ is ሕማቅ። ፊኖ ወላ ሓንቲ ተኣሽሙ የብላን፣ ፃዕዳ እያ። ኩሉ ተፀሪቡ እቲ ናቱ nutrition ፃዕዳ እዩ። ሕጂ ግን እቲ ንፋይ ከማኒ ጥዑም ሕጂ፣ እቲ fiber ንፋይ፣ can you believe? ንፋይ ኢልና ነብሎ ነበርና። ኣብዚ ንዑ ኣብ ኣሜሪካ እንድሕር ኣለኹም፣ ኣብ ፓኔራ ብሬድ እንድሕር ከይድካ ነቲ ንፋይ ኣብ ልዕሊ ዘሎ more charge ይገብርካ፣ right? ዋይ ንፋይ ከቢራ ኣብዚ መፅያ ትብል፣ right? Let me see, let me see. ብዙሕ ተኣሽሙ፣ I'm trying. Okay, let me see. Yes, ዓደስ is good. I know. ዓደስ is good though. ሕጂ ዓደስ ንበልዕ ዓድና፣ okay? ፕሮቲን ብጣዕሚ እዩ ተኣሽሙ። Let's see. Okay, I I don't know what that means, but I don't know what that means, but yes, you should be proud of your language and your culture. We already talked about that. So that's why ብላንጉጅናን ብታእሽምናን ንዛረብ ኣለና። Don't teach your kids hate. ኣብዚ እንድሕር ኮንካ ኣለኻ፣ ኣብዚ ዓዲ እዚ እንድሕር ኮንካ ኣለኻ፣ እዚ እውን ካልኣይ ዓድኻ እዩ። ክልቲኡ ክትመሃሮ ኣለካ። Okay? That's why ታእሽምና። Nobody should be ashamed of speaking their own language. That's not what we're talking about. Okay? That's why ትግርኛ ሓፂርና እኳ ኢና ትግርኛ ክንመሃር ኢና ነብል ዘለና። Okay? And ኩሉ ሰብ it doesn't matter ከምዚ ድብለኩም you have to be humble, okay? ከምዚ ድብለኩም it doesn't matter to me ክንዲ ምንታይ ዲግሪ ኣለካ ክንዲ ተኣሽሙ እሱ ንዓይ ኢምፕረስ ኣይገብረንን እዩ። እንታይ ዓይነት ከመይ ጌርካ ንሰብ ትሪት ትገብሮ is the more important. ንሰብ ክንደይ ትምህርትታት ዲግሪታት ኣለዎ፣ ኦ እዚ ባይብል ይፈልጥ እዩ፣ ኦ እዚ ተኣሽሙ ይፈልጥ እዩ፣ እዚ that's nothing. Don't put people on a pedestal, okay? ከመይ ገይሮም ንሰብ የብልዎ፣ ከመይ ገይሮም ንሰብ ትሪት ይገብርዎ፣ ንደቅኻ ከዓ ከምኡ ከተብሎም ኣለካ። Okay? So you shouldn't be ashamed of who you are. And ብእንግሊሽ ዲኻ ተዛሪብካ ብትግርኛ ዲኻ ተዛሪብካ that's ናትካ ተኣሽሙ ናትካ ቾይስ እዩ ማለት እዩ። It doesn't mean you're ashamed of your language. How can you be ashamed of your language? ክልተ ላንጉጅ እንድሕር ነንዶ your language ሲ ሳልሳይ ላንጉጅ ክመሃር ኢለ እውን ይብል ኣለኹ ዝሓወይ። So let me see ካልእ ኩሉ ላይክ ኣይ ሰድ ሓንቲ ነገር ክብለኩም እየ፣ ንደቅኹም ሲ ሄይት ኣይትምሃርዎም፣ ኣብ ልቦም ፅልኢ ኣይትብልሎም። ቆልዑት ስለ ዝኾኑ ስፓንጅ እዮም ዝገብሩ። ንዳሕራይ እውን not only ንሕጂ ንዳሕራይ ሲ ዋላ ከመይ ገይሮም ንሰብ ሪሌት ይገብሩ፣ ከመይ ገይሮም ሓዳር ይገብሩ፣ ኩሉ ነገር ሲ ክሃስዮም እዩ። እዚ ሄይት ካብ ካልእ ወዲ ሰብ ሲ ትበልፅ ኢኻ ከማን ኣይትበል። ወዲ ሰብ ወዲ ሰብ ሓደ ዓይነት እዩ። Okay? It doesn't matter ክንደይ ኤጁኬሽን ኣለዎ ክንደይ ተኣሽሙ ኣለዎ፣ you have to treat everybody the same. Okay? Let's see. Yes, you should be proud of your culture. ብዙሕ ኣለና ናትና ፅቡቅ ካልቸር፣ ብዙሕ ኣለና ፅቡቅ ነገር ካልቸራት ማለት እዩ። Yes, you shouldn't be, I'm not trying to condemn anybody, but yes, ብጣዕሚ ፅቡቅ ነገር ኣለና። ናይ ኣዋልድ ገለ ብጣዕሚ ፅቡቅ ካልቸር ኣለና። The way ኣከዳድና ድዩ ገለ መለ፣ yes, ብዙሕ ነገር ድሪኦ ኣሎ ማለት እዩ። ዋላ ኣባይ እውን ድሓለፈ እዩ። So ሸይም ኣይትግበርዎን ኣዋልድ ደን ኣወዳት እንድሕር ብሕማቅ ይኸዱ ኣለዉ። Don't shame them. Just remind them how ፅቡቅ እቲ ፀፅቡቅ እቲ ካልቸር ሪማይንድ ግበርዎ እምበር ብሸይም ጌርካ ንሰብ ከተምፅኦ ኣይትኽእልን ኢኻ። ብሄይት ጌርካ ንሰብ ክትብሎ ኣይትኽእልን ኢኻ። ኣብ ድኾነ like last time ናይ ኣዲክሽን ምሽ ተዛሪብና፣ not only ናይ እዚ ናይ ዝኾነ ነገር ሲ ሸይም ጌርካ ንሰብ ክተስምዖ ኣይትኽእልን ኢኻ። Okay? ድኾነ ነገር ሲ ክትብሎም ኣለካ። Okay, let me see. ከምዚ ድበልኩም ካልቸር ሲ ናትኩም ናይ ገዛኹም ክህልወኩም ኣለዎ። Culture is very ተኣሽሙ። ናተይ ካልቸር ናትካ ካልቸር ተኣሽሙ። ትሕቲ ናይ ትሕቲ 6 ወርሒ ዘሎ 6 ወርሒ ደኣ እዚ ተኣሽሙታት ባዕልኻ እውን ክትሰርሖ ትኽእል ኢኻ። I can tell you from my experience ማለት እዩ። I'm not a doctor ተኣሽሙ፣ ግን ኣብ ትሕቲ 6 ወርሒ ዘሎ ቆልዓ እንታይ ዓም for sure ሽሮ ይተብሎ። I don't know ሽሮ maybe ተኣሽሙ ዘይ ሽሮስ እንታይ ኢኻ እሞ ክትበል በርበረ ዘይብሉ ብማንካ ማለት እዩ። ድሕቲ 6 ወርሒ ክብል እንድሕር ኮይኑሲ ከምዚ ፍሩት ወይ ስኳሽ ዝኾነ ፓምኪን ገለ መለ ጥሒንካ ገለ ማለት እዩ። ባዕልኻ እውን ክሰርሖ ትኽእል ኢኻ። ባዕልና ንሕና ኣብ ገዛ ንሰርሖ ነርና። ድሽየጥ እውን መሊኡ ኣሎ ማለት እዩ። ኣደና ኣበይ ዓዲ ኢኻ ዘለኻ መሊኡ ኣሎ ማለት እዩ። ሽዑ ሽዑ ኢኻ ተኣሽሙ ትገብሮ። ዲፐንዲንግ ትሕቲ 6 ወርሒስ I don't know ክንደይ ዓመት ኢኻ ትብል ኣለኻ። 4 ወርሒ 5 ወርሒ እንድሕር ኮይኑ ንእሽተይ ነገር ተኣሽሙ ክተብልዕ ትኽእል ኢኻ። Not ቅጫ, not hard stuff, but ከምዚ ልስልስ ከምዚ ብማንካ ጌርካ ደብል ማለት እዩ። Let's see, ብዙሕ ተኣሽሙታት ኣሎ። I don't know ብዙሕ Why girls begin menstrual cycle by 9 these days? Oh, let me tell you why. Because እቲ መግብታት፣ because እቲ መግብታት ንበልዖ ዘለና፣ because እቲ መግብታት፣ መብዛሕትኡ ግዜ ሪሰርች ግበርዎ ማለት እዩ፣ እንድሕር ንዓይ ደበልኩምኒ። ግን መብዛሕትኡ ግዜ እቲ ሆርሞናት፣ እቲ መግቢ ንበልዖ ዘለና ሆርሞናት ስለ ዘለዎ፣ እቲ ንበልዖ ታሽሙ። That's why መብዛሕትአን ኣዋልድ ሕጂ ጋል 9 years old, see, that's very young, but that's why መብዛሕትኡ ግዜ እቲ መግብታት ንበልዖ ዘለና እዩ። Let's see. Single mom with teenage son. Yes, yes, that's gonna be really hard for you, but you know what? You're the mom and the dad in this case, so, you know, they give burial, and you have to make sure you're there for him and ካልኦት፣ hopefully maybe ኣኮታት ገለ መለ እንድሕር ኣለዎ ወይ ከዓኒ፣ that's why ኣብ ስደት ከለና ሲ ኩሉ ግዜ ኮሚኒቲ እንድሕር ኣለና ገለ ኩሉ ግዜ፣ ብዙሕ ግዜ፣ I don't know፣ ኣብ ካልኦት ሃገራት ሜንተርሽፕ ገለ ነገር እንድሕር ኣሎ፣ ኩሉ ግዜ ጽቡቕ ነይሩ ከምኡ ክንገብር ንኽእል እንድሕር ኮይንና። Yes, it's gonna be really hard. Teenager son እንድሕር ኣለክሲ ክትዛረብዮ ማለት እዩ። ግን depending እቲ ናትኩም ሪሌሽንሽፕ ከመይ ምዃኑ፣ but ኩሉ፣ yes፣ ኣብልዮ ግን you have to open up, say, son, yes፣ ኣነ ኣቦኻ ኣይኮንኩን፣ ግን ክትዛረበኒ ሲ ትኽእል ኢኻ። ብኸምዚ እንድሕር ክትዛረበኒ ደሊኻ፣ ፕሊዝ ምጸኒ። በቲ ትኽእልዮ ክትብልዮ ማለት እዩ። ግን ዋላ ተደየበለኪ፣ ዋላ ተደይከኣልኪ፣ you're opening that door of opportunity ንዕኡ ማለት እዩ። ኦኬ? ንዕኡ ሲ፣ let's see. What do you eat? More food. Well, you should have balanced diet. You know, you should have balanced diet. Veggie, vegetable and fruit and ስጋ ከዓ፣ yes፣ ፕሮቲን የድለካ እዩ። ግን ኩሉ ግዜ ካብ ስጋ ጥራሕ ኣይኮንካን ስተብሎ። Yes፣ ስጋ የድለና እዩ ፕሮቲን። Veggie and fruit ከዓ የድለና እዩ ማለት እዩ። You should go to shower when you finish cooking. Well, even then, እቲ ገዛ እንድሕር የብል ኣሎ፣ yes, sometimes ዋላ ቢልካ እውን ትጨና ይብል። I don't know about that. መን ሽሙ በትሪ ጌርካስ ንሰብ እንድዒ፣ maybe ንግዚኡ ከተብሎ ትኽእል ኢኻ፣ ግን ቼንጅ ክገብሮ ኣይክእልኒ። Maybe ፈሪሑ ንግዚኡ ከብል ይኽእል እዩ። ግን we're talking about ንደቅኻሲ ንመጻኢ ተኣሽሞኦም። Okay? About saving money. We'll talk about that more, about saving money. That's gonna be another big ተኣሽሙ። And I'm all about saving money. I'm the cheapest person you'll ever meet, okay? I'm the cheapest person you'll ever meet, okay? And I'm proud of that too. Okay, I don't go for brand names and all that stuff. No. I'm all about make your own brand name, okay? Who am I? I'm not wearing somebody's ተኣሽሙ። I'm not ኣሽሓት ኣይከፍልንን somebody ተኣሽሙ ክብል። Okay, that's just who I am anyway. Okay, so you have to change your mindset ብዛዕባ ገንዘብ, okay? መብዛሕትኡ ግዜ ብዛዕባ ገንዘብ፣ our mindset is not right. You have to have the right relationship ምስ ገንዘብ ማለት እዩ። Sometimes ገንዘብ እንድሕር ሒዝካዮ፣ እንድሕር ገንዘብ ኣምፅእ ኣምፅእ ምስ ኣበልካዮ እንድሕር ተጥፍኦ ኣለኻ፣ you don't have the right relationship with the ገንዘብ ማለት እዩ። So ቅድሚ ገንዘብ ምባልካ፣ እቲ your mind has to be right. You should not be an enemy with ገንዘብ። ምስ መፀ ኩሉ ግዜ ምጥፋእ is you don't have a right ተኣሽሙ ማለት እዩ። Let's see. Okay, I think ብዙሓት ነገር ኣሎ። Yes, God is good anywhere. God is God anywhere. Yes. Yes, good job. Thank you, thank you. Let's see. Always teach them how to love themselves and how to love others, because ነብሶም እንድሕር ፈትዮማ ካልእ ሰብ እውን ክጸልኡ ይክእሉን እዮም። ነብስኻ እንድሕር ፈቲኻያ ሲ፣ መብዛሕትኡ ግዜ እኳ ንሰብ ክንጸርፎ ከለናን ክነብሎ ከለናን እቲ sometimes project ኢና ንገብር ዘለና። እቲ stuff ንሕና ክንገብሮ ደይንኽእል ወይ ኣብ sometimes ሕርኽርኽ ድብለና ኣብኡ ስለ ንሪኦ ዘለና ኢና። So sometimes you're looking in the mirror. Sometimes before you be cussing somebody, you have to think, my friends. Okay? And sometimes ከዓኒ I want you to know ሰብ እንድሕር ጸርፈካ ኣሎ፣ እንዚ ከዓ ነቶም ደቅኹም መሃርዎም ማለት እዩ። ንደቅና ክንምህሮም ኣለና። ሰብ እንድሕር ጸርፈካ ኣሎ፣ don't feed them, okay? That's their energy. What somebody says about you is not your business. ኣነ ናተይ ዝበልክዋ ብኣፈይ ድወፀት እየ ናተይ ቢዝነስ እምበር ካልእ ሰብ ድብለኒ ዋላ ይፅረፈኒ፣ that's their መሰል። ብኸምኡ እዩ ዓለም ናቶም፣ ብኸምኡ እዮም ድርእይዋ ማለት እዩ። ኦኬ፣ ሰብ ክፀርፈካ ከሎ፣ ገለ ክብለካ ከሎ፣ ሕማቕ ክብለካ ከሎ ናቶም ኣረኣእያ ከመይ እዩ፣ ናቶም እዮም ዝነግሩኻ ዘለዉ። እዝና ንዓይሲ ኣይፈልጡን ነምሮ። ነብስኻ ባዕልኻ ክትፈልጣ ኣለካ። እንድሕር ነብስኻ ትፈልጣ ኮንካ ከዓ ሰብ ዝበለ ይበል፣ it's more ብዛዕባኦም እዮም ዝዛረቡ ዘለዉ ካብ ብዛዕባኻ። They're looking in the mirror, they're looking ንነብሶም እዮም ዝፀርፎ ዘለዉ ካብ ንነብስኻ። Okay, you have to know that, okay? So ሰብ ድብሎ ብዛዕባኻ is none of your business. You can only control እስኻ ትብሎ። You're only responsible for what comes out of your mouth, not ናይ ካልእ ሰብ። So ንደቅኹም ከዓ ከምኡ ምሃርዎም። Okay, 'cause don't feed the fire. እንድሕር ሕማቕ ተኣሽሙ፣ ሕማቕ ኤነርጂ ሰብ እንድሕር ሂበካ ኣሎ፣ don't feed that, because you're becoming the same ተኣሽሙ ማለት እዩ። Okay. Oh, what's your question, honey? I don't know. ብዙሕ ተኣሽሙ ኣሎ። I will answer it ምስ ወፃኹ። Sometimes I will answer it ማለት which way of ከምዚ ዝበልኩም which way of practice ናትኩም ከተብሉ ኣለኩም። ንደቅኹም ናቶም ከብሉ፣ እቲ ናቶም ካልቸር ካብ ዓዶም ዝመፀን ካብዝን ኩሉ ከተብሉ ኣለካ። Because ብናይ ዓድና ጥራሕሲ ኣብዚ ክትነብር ኣይትኽእልን ኢኻ። It doesn't make sense. Yes, ፅቡቅ ኢና ዓድና፣ ግን ገሊኡ ኣብዚ ኣይሰርሕን እዩ። That's true. Wouldn't you agree that's true? Yes, ፅቡቅ እዩ። Well, I'm not gonna tell you, I'm not gonna tell you ብእንግሊሽ ስለ ዝፀሓፍ፣ I'm gonna respond this in English. I'm not gonna tell you to stop your kids from going to church, but I'm gonna tell you to teach your kids. You have to do what is good for you and your family. Okay? For me, I'm not gonna send my kids to somewhere what they're teaching hate. If they're talking about hate, no. If it's about love for yourself and others, I'm gonna take myself and kids. If it's hate እንድሕር ኮይና, I don't care what religion it is. If it teaches about hate, no, I'm not gonna be there. My kids are not gonna be there. Goodbye. I don't need nobody to teach me about hate. Okay? Whichever religion it is, it should teach you about love. ብፍቕሪ ኢኻ ንሰብ ክትብሎ ትኽእል እምበር ብሄት፣ I haven't seen ብሄት ድኾነ ነገር ድሰዓር, by the way. Okay. Money to give the children. What kind of money? You have to teach children to get their own money, depending እቲ ዓይነት ኣበይ በፂሖም ኣለዉ ማለት እዩ፣ ኣበይ ዕድሚኦም እንታይ ማለት እዩ። ካብ ንእሽቶም ኣትሒዞም ክትምህሮም ኣለካ ገንዘብ ብኸመይ ይመፅእ። Okay, ብኸመይ ይመፅእ ገንዘብ ክትምህሮም ኣለካ። ናቶም ሴቪንግ ዋላ ኣብዚ ዓዲ ሕጂ ይብልዎ ንእሽተይ ዝኾነት ተኣሽሙ፣ ባትሪ ጠፍእ ኣሎ። ንእሽተይ ነገር ናቶም ተኣሽሙ ሴቪንግ ክተብሎም ኣለካ። ካብ ንእሽተይ ኣትሒዞም ሴቪንግ ክትምህሮም ኣለካ። ኦኬ፣ እዚኣ እንድሕር ኣሚጥካያ ንዳሕራይ መዓልቲ ክኾነካ፣ ዋላ ናውዲ ኣመትቲ ገለ እንዳኣከቡ ትደልዮም ነገር ሽዑ ክገዝኡ ምእንቲ፣ ዝኾነት ነገር ደድልዮም ነገር እንድሕር ክገዝኡ ደልዮም something ባዕሎም ከብልዎ፣ ዋላ ሰብ ደሃቦም ኣብ በርዝደይ ናቶም ድዩ ገለ ነገር እቲ ደልዮም ኩሉ ግዜ ናይ ትምህርቲ ድዩ ናይ ገለ ድበልናዮ ኩሉ ባዕልኻ ክተማልኦ ኣለካ, right? ግን sometimes ኣሎ ምሽ እዚ ደልየ፣ እዚ ደልየ፣ እዚ ደልየ ታሽሙ ነሰሲቲ ደይኮነ ማለት እዩ። ኦኬ፣ ንዕኡታት ሴቭ እሞ ይግበሩ። ሴቭ ምስ ገበሩ እቲ ገንዘብ ኣብቲ ደልዮም ግዜ ሄይ ንዓኣቶም ከማነይ big self improvement or self esteem, confidence እዩ ድምህሮም። ኦኬ፣ let's say እንታይ ሞ ክንብል ኢና፣ ድኾነት ነገር እንድሕር ክገዝኡ ደልዮም እስኻ ክትገዝኣሎም ደይደለኻ፣ ናይቲ ናይ ዓመትካ ናይ በርዝደይካ ገንዘብ ምሽ ኣሎስ ኣኪብካ ግዛእዮ ትብሎም ማለት እዩ። ንዓኣቶም ሲ ፅቡቅ እዩ እሱ። ገንዘብ ከመይ ከም መፅኡ ክትምህሮም ኣለካ። How is your husband? That's why ዝሓወይ it's very important እንታይ ዓይነት ሰብ ትምርዖ ኣለኻ። መጀመርያ ነብስኻ ፍለጣ። እቲ ትምርዓዎ ዘለኻ ከዓኒ ወይ እቲ ትረኽቦ ዘለኻ ምስቲ ናትካ ይካየድ ድዩ ተኣሽሙ ፈሊጥካ ክተብል ኣለካ። ኦኬ፣ ስቕ ኢልካ መፂኡ ኣሎ ሰብ ኢልካ ኣይትመርዓዎ ወይ ኣይተብሎ። Get to know yourself, find out መን ምዃንካ፣ እንታይ ዓይነት እቲ ናትካ ቫልዩ፣ እቲ ሰብ ምሳኻ ዘሎ ከዓኒ ብኸምኡ ክኸውን ይኽእል ድዩ ተፋላጢጥካ ኢኻ ትብል ማለት እዩ። ኦኬ፣ ሪመምበር ምስ ተመርዓኻ ሓደ ተኣሽሙ ኢኻ፣ ሓደ ገዛ ስለ ዝኾንካ ኩሉ ተኣሽሙ እዩ። Okay. There's a lot in here, so I don't know. ቆልዓ መጀመርታ ቋንቋኡ ክመሃር ኣለዎ። የስ፣ ኩሉ ክመሃር ኣለዎ። ቋንቋ ከምዚ ዝበልኩኹም ኩሉ ቋንቋ ክመሃር ኣለዎ። የስ፣ ድሕሪ ትግርኛ ክትብልዎም እንተኾንኩም that's fine። ግን ሓደ ነገር ክነግረኩም ባዕለይ ዝተበልኮ ማለት እዩ። It doesn't matter ኣየናይ ተማሃሩ ኣየናይ ተማሃሩ፣ just ቋንቋኦም መሃርዎም። ከምዚ ዝበልኩኹም it's not እንድሕር ትግርኛ ጥራሕ ምሂርኩሞም ኣብ ገዛ፣ let's just say ትግርኛ ጥራሕ እንድሕር ምሂርኩሞም ኣብ ገዛ ማለት እዩ። ኦኬ፣ ስጋዕ 3 ሕጂ ኣብ US ሕጂ ስጋዕ 3 ኣብ ገዛኻ እዩ ዘሎ ሕጂ። ኦኬ፣ I can tell you ካብ ኤክስፔሪየንስ ማለት እዩ። ስጋዕ 3 ትግርኛ ጥራሕ እንድሕር ትመሃሮም ነርካ፣ እንግሊሽ ከዓ ይመሃርካዮም፣ what do you think they're going to experience ከይዶም ኣብ ትምህርቲ? ከምዛ ሕጂ ካብ ዓዲ ዝመፁ they can't hear anything። ክርድኦም ኣይክእልን እዩ። እቶም ደቆም፣ እቶም ኣሕዋቶም፣ እቶም ኣዕሩኽቶም ድብል ዘለዉ፣ እታ መምህር ትብል ዘላ ክሰምዖም ኣይክእልን እዮም። So ክልቲኡ ክትምህሮም ኣለካ። It's very important። ክልቲኡ ክትምህሮም ኣለካ። ከመይ ገይሮም ይዕወቱ ናብ ትምህርቲ? You have to set them for success። ትግርኛ ጥራሕ እንድሕር ሜርካዮም ኣብ ትምህርቲ ከይዶም እንድሕርቲ እንግሊሽ ዘስምዕዎ ኮይኖም ሲ that's struggle ንዓቶም። ኦኬ፣ so ክልቲኡ ክትምህሮም ኣለካ። የስ፣ መጀመርያ ቋንቋ ትግርኛ is very important ከም ዝበልክኹም፣ ግን እቲ እንግሊሽ ከዓኒ important እዩ too፣ because ኣብ ትምህርቲ ከይዶም ብዙሕ ስትራግል። እዚ ከዓኒ ድሪኦ እየ ዝዛረብ ዘለኹ፣ because መብዛሕትኦም especially ክልተ ቋንቋ ክትመሃር ከለኻ ንቆልዓ እዚ ብጣዕሚ ተኣሽሙ። ኦኬ፣ and it all depends ናይቲ ቆልዓ። ገሊኦም ቆልዑ ቀልጢፎም ኤክሰል ይገብሩ ክእሉ እዮም። ገሊኦም ግን ብጣዕሚ ኮንፊውዝ ይኾኑ። ዋላ ነቲ ትግርኛ ጥራሕ ሒዞም እቲ ተኣሽሙ መብዛሕትኦም፣ እዚ ከዓኒ please let me know ኣብዚ እንድሕር ኣለኹም፣ መብዛሕትኦም ግዜ ዋላ እቲ እንግሊሽ ምዝራብ ዋላ ትግርኛ ከማን ምዝራብ ስጋዕ 4 5 ድገብሩ ደይዛረቡ ቆልዑት ኣለዉ። Because it's not only ኣብ ተኣሽሙና ኣይኮነን፣ ዋላ ኣብ ካልእ ቆልዓ ማለት እዩ፣ ኣብ ካልእ ሃገራት ክልተ ላንጉጅ ክትብል ከለኻ it's very hard sometimes። ገሊኦም ቆልዑት የስ ቀልጢፎም ኤክሰል ይገብሩ ይዛረቡ እዮም። ገሊኦም ግን እሱ ንድሕሪት የብሎም እዩ። ዋላ እቲ ትግርኛ ድዩ ዋላ እቲ እንግሊሽ ሲ ቀልጢፎም ደይዛረቡ፣ ዋላ ስጋዕ 4 ድገብሩ ደይዛረቡ፣ ዋላ ሓሙሽተ፣ እዚ ባዕለይ ድፈልጦ ማለት እዩ። ኦኬ፣ ዋላ ሓሙሽተ እቲ ቆልዓ ሲ ከከም ተኣሽሙ ከከም ነብሱ ክትብል ኣለካ። ኦኬ ማለት እዩ። So you have to, that's why I said don't compare them። በዚ ኣይትበል፣ በስ ሓውኻ ይኹን ኣይትበል። ዋላ ሓደ ኣርባዕተ ገይሩ ደይተዛረበ እቲ ክልተ ዝገበረ ሓደ ድበለ ቀዲምዎ ነቲ ሓደ ክኸውን ይኽእል እዩ። So please, you have to ነናቶም ክተብሎም ኣለካ። So ቋንቋ የስ ቋንቋኻ ፅቡቅ ኢለኩም እኳ ነይ፣ ግን you have to make sure they can succeed ኣብ ትምህርቲ ከይዶም ከዓ። Let's see. Okay, there's a lot. ብዙሕ ተኣሽሙታት እዩ ዘሎ ኣብዚ ብዙሕ። Oh, I love this. How do you deal with the older generation telling you that you're not Eritrean enough? Okay, so this is, it's not only in Eritrea ከዓኒ, you're not African enough, you're not this, you're not this. Please, ከምዚ ድበልክኹም please ሰብ ትግርኛ እዚ ከዓ ትብልዎ ዘለኹም እንዲ ብዚ it's okay። ኣነ I could take it, it's okay። ቆልዓ እንድሕር ትግርኛ ደይመሃር ኣሎ ወይ ኣጥፊእዎ ከምዚ ኣነ ኣጥፊአዮ ዝነበርኩ ሕጂ ይብል ኣለኹ። To me it doesn't bother me። እንድሕር ኢልኩም ከም ዝበልክኹም don't shame them. How can you shame somebody እንድሕር ትግርኛ ይብል ኣሎ and መልሹ ከዓ ትግርኛ ክዛረብ? Okay, and a lot of ሓበሻ ቆልዑት ድብልዎ ዘለዉ, they're facing this all the time. You don't say, "Oh, ትግርኛ ከመይ ትግርኛ ከጠፊኡ ስኺ ዋላ ሓንቲ ኣይኮንክን፣ ከምዚ ኢኺ፣ ከምዚ ኢኺ፣ ከምዚ ከምዚ ከምዚ።" ዳውን ኣይትግበርዎ ንሰብ፣ ንቆልዓ ከምኡ ጌርካ ኣይትብሎን ኢኻ። Okay, which is sad. I see that in here. To me, you can't get me down, you know, you can't. ማይታሽ ምብዚ you can't. Sorry about that, but you can't, you can't. But ነቲ ቆልዓ ድብለኩም፣ you can't say, "Oh, you're not ሓበሻ enough, you're not this enough," because እቲ ቋንቋ ከመይ ገይሩ እቲ ቆልዓሲ እቲ self confidence ናቱ ታሕቲ እዩ ድኸይድ ኣሎ። እዋ እንድሕር ዝኾነ ክፍትን እንድሕር ፈቲኑ ትግርኛ፣ እቲ ፅቡቅ ትግርኛ እንድሕር ደይበሎ፣ እስኻትኩም ከዓ እንድሕር ታሕቲ ድብሎ፣ እስኻ ኤርትራዊ ኮንካ ኖር ሓበሻ ይኮንካን እዚ ኮንካን ከምዚ ጌርካ ደይትዛረብ እንድሕር ኢልካዮ ሲ፣ guess what? ካብኡ መልሹ እዩ ድሃድም እምበረ ኣፉ እንድሕር ከፊቱ ፈቲኑ ክንዲ ፈቲንካ፣ yes, encourage them። ክንዲ ፈቲንካ ኢልካ፣ "ዋ good for you፣ ፈቲንካ" ተብል፣ ምሳኻ ክዛረብ ኢሉ መፂስ፣ "ዋ እስኺ ከምዚ ኮንክን ትግርኛ ትኽእልን ኢኺ" ገለ እንድሕር ኢልካስ ከመይ ገይሩ እዩ ነቲ ኣሽሙ ከብል? ከመይ ገይሩ እዩ ክፍትን? Okay, you have to encourage your kids. Trust me, ኣብ ውሽጦም እዩ ደሎ። Everything, we have it inside. Encourage ክትገብሮም ኣለካ ክዛረቡ ምእንቲ። Okay. Yes, ሰይዳ ሓፍተይ እንታይ እሞኒ። Thank you, thank you, Dove Peace. Yes, you should not teach your kids hate, but I can only that for myself. እንድሕር ከምኡ ጌርኩሞም፣ but remember, it's karma. Whatever you teach your kids, it's gonna come back to you, because ከምኡ ኢኹም ምሂርኩሞም። ንዓኹም ከዓ እንዳዓበዩ ከምታ ዝምሃርኩሞም እዮም ክብሉኻ። So don't teach your kids hate. I'm telling you, don't teach your kids hate. Let's see. ከመይ ጌርካ ቆልዓ ተሐጉሶ? ከመይ ጌርካ ቆልዓ ተሐጉሶ? If you accept them for who they are, if you're guiding them፣ ከምዚ ዝበልኩኹም እቲ ናቶም እንታይ እዩ ደሐጉሶም እንድሕር ሪእኻዮ፣ observe them፣ ረእይዎም፣ ተዓዘብዎም፣ እንታይ ይሐጉሶም። Sometimes it's not ገዚእኻሎም ገለ ነገር፣ the silly things. Sometimes ኣብቲ ገጾም ክትርእይዎ ኢኹም። ዋላ እንዳሰሓቁ ድዮም፣ ዋላ እንዳ ዝንቢቦም ድዮም፣ ዋላ ነገር፣ you have to, as a parent, ክትርእዮም ኣለካ። ዋላ ካብ ክልተ ቆልዑትካ ክልተ እንዳተፃወቱ ከለዉ ነቲ ሓደ ዝኾነ ደይከውን ዝበልካዮ ዋላ ሰሓቅ ከብሰ ይመብሎ፣ ነቲ ሓደ ከዓ ካልእ ነገር። So ዋላ ክልተ ቆልዑ እንድሕር ኣለውካ፣ it's gonna be different. Okay, first of all, you have to teach them to make themselves happy. ዋላ ካብ ንእሽተይ ከለዉ፣ ዋላ እንድሕር happy ደይኮኑ፣ ዋላ ሓሪቆም ገለ፣ ኩሉ ግዜ it's okay to be angry. ከመይ ጌርካ ግን ክትኤክስፕረስ ክትገብሮ ኣለካ። እቲ ናቶም ከመይ ገይሮም፣ ከመይ ኣተሓሳስቦም፣ ከመይ ገይሮም፣ what do you say, their feelings, their ታሽሙ ኤክስፕረስ ክገብሩልካ ንዓኻ ኦፕን ክትከውን ኣለካ። Okay, ከመይ ጌርካ ክትሕጉሶም ረእዮም። እንድሕር ርኢኻዮም ክልተ ድዮም ሰለስተ ረእዮም ዓመቶም እንታይ ይሕጉሶም ሲ ክትፈልጦ ኢኻ። ባዕሎም ክነግሩኻ እዮም። ዋላ ብኣፍ ተደይ ነጊሮምኻ እንድሕር ርኢኻዮም፣ trust me, you will know what makes their face light up. You will see that and just do the same thing of what they're doing. Okay, sometimes just ዋላ ፓርክ ወሲድካዮም ሕጉስ ይብሉ። So take them to the park. It's healthy for you and ንዓቶም ከዓኒ። Let's see. Don't teach them hate. Don't teach them hate. Accept people for who they are. ክንደይ ግዜ ኣለኩም? You have to agree to disagree. You have to agree to disagree. Don't teach your kids hate. Karma is, it's gonna come back to you. Okay? There's a lot in here, so I'm sorry. I know we're going to be doing English program. ትግርኛ ኢና ነብል ኣለና። Let's see. Single mom. Well, like I said, you have to teen time. Yes, it's very important. I mean, I can tell you. I don't know. ቆልዑት ካልኦት ኣለዎም ድም? Yes, I do have a brother, and my mom single ኮይና ኣዕብያቶ ማለት እዩ። 20 ገለን ገይሩ። She's a single mom, and right now she's open with him. She can talk to him, which is a blessing. Okay, can you imagine? ወድኻ መፂኡ ሕጂ ክዛረበካ ብዛዕባ ዝኾነ ነገር። You have to open yourself. You have to open sometimes even እቲ ድገብርዎ ደለዉ ዋላ እንድሕር ደይ የበለካ። Sometimes you have, especially ዕድሚኦም, it depends ክንደይ ዕድሚኦም። You have to be open. So መፂኦም ክዛረቡኻ ምእንቲ። Okay, ናተይ ኣሕዋተይ ሕጂ ባዕለይ ይዛረቦም ከምዚ ዝበልኩኹ፣ I would talk to them. Oh my God, please ብዛዕባ እዚ ትዛረብና። ግን ካልእ ሰብ ከዓኒ ክትረኽበሎም ማለት እዩ። Hopefully ሰብኣይ ትፈልጥዮ ኣሎ፣ ዋላ ኣኩኡ ድዩ ሓቡኡ ዋላ ዝኾነ ታእሽሙ፣ ባዕልኸ እንድሕር ደይከኣልኪ ማለት እዩ። ግን ናትኪ ስራሕ as a mom is to say, "Hey, I might not know how to talk about this." ግን ክልቴና ብሓደ ኮይንና ዋላ ክንዛረበሉ፣ ዋላ ንዓይ ከመደሲ it's very scary ክዛረበሉ፣ ግን I'm here. ክልቴና ሓደ ኮይንና ምእንቲ ክንዛረበሉ I'm here. Just to say I'm here. Okay? Let's see. ወዲ መዓስ ዓርኪ ሕዝ ኣሎ? Uy, that's gonna be really ተኣሽሙ፣ depending on the ተኣሽሙ ማለት እዩ፣ depending on the ናይቲ ገዛ፣ ዋላ ጓል ዋላ ወዲ መዓስ ዓርኪ ክሕዝ፣ that's gonna be a family culture, okay? I'm not even gonna touch that because እቲ family culture እንታይ እዩ ኣብ ዓድና ሕጂ፣ I don't know ከመይ ዓድና፣ እቲ ኣነ ዝነበርኩሉ ማለት እዩ፣ you better be doing your school and ኩሉ ነገር ማለት እዩ, okay? ከምዚ ዓርኪ ዶ ወዲ ገለመለ፣ ትምህርትኻ ግበር, okay? Okay, please don't call now, okay? You can ask me questions ኣብዚ, please. Anyway, you guys will know when they're ready. Well, they will know when they're ready. And a lot of ተኣሽሙ ኣሎ። As adults, ኣቦን ኣደን, we don't want our kids to have a boyfriend, girlfriend ዋላ ምስ ኣበሉ ትምህርቶም ክገብሩ ኢና ንደሊ። ግን the reality is ኣብ ትምህርቲ ምስ ከዱ ሓደ ሓደ ግዜ yes ዓርኪ ክገብሩ እዮም። ሓንቲ ብዛዕባ ክብለኩም ድደሊ፣ እንድሕር too much ፀቒጥኩሞም መመሊሾም ናብቲ ደይትደልይዎ ክኸዱ እዮም። That's why you have to have open communication ክህልወኩም ኣለዎ ካብ ንእሽተይ ኣትሒዞም። All I have to tell you is too much እንድሕር ኣቢልኩሞም they will end up going ናብቲ ደይትደልይዎ። That's why it's very important ሕጂ ንኣሽተይ ከለዉ ምስ መን እዮም ዝውዕሉ፣ መን እዮም ኣቦታቶም ነቶም ኣዕርኽቶም ክትፈልጥዎ ኣለኩም ድብለኩም, okay? Because it's very important. ዳሕራይ እንድሕር፣ another thing ከዓኒ ከም ዝበልኩም ኣብዚ ሕጂ ግዜ ሲ፣ I don't know፣ ኣነ ድሪኦ ማለት እዩ፣ ዋላ ምስ ሓበሻ ቆልዑት sometimes ሲ ድገብርዎ ይጨኒቖም ደሎ, okay? ምዚ ተኸደ ዋ ምዚ ከይትኸይድ ከምዚ እንድዩ፣ ዋላ ምስ ሓበሻ ተኸደ ምዚ ከይድ፣ ናበይ እዮም ክኸዱ? ናበይ ክኸዱ? Okay, where are they going to go? እንድሕር ናብዚ ከይትኸይድ፣ ናብዚ ከይትኸይድ፣ ናብዚ ከይትኸይድ ኢልካዮም፣ they gonna end up going ምስቶም ጸለምቲ ድዮም ጸዓዱ ድዮም ትብልዎም ዘለኹም, okay? So ንኣሽቱ ከለዉ don't teach them hate, okay? ወዲ ሃገሮም እንድሕር ሒዞምልካ ተኣሽሙ፣ you better be ተኣሽሙ, okay? You better be opening up because ጽንሕ ኢሎም ናብቶም ጸለምቲ ናብቶም ጸዓድን ትብሎም ዘለኹም ናብኦም እዮም ክኸዱ and you can't blame them. ናብዚ ከይደ ተልኩ ዋ ካበይ እዚ እንድሕር ኢልካዮ፣ ካብ ሓንቲ ሃገር ከሎስ ካበይ እዚ ካብዚ ገለ እንድሕር ኢልካዮም ሲ ዋ ሕራይ በሉ ኢሎም ናብቶም ጸለምቲ ናብቶም ጸዓዲ እዮም ክኸዱ because ዋ ናበይ፣ what else? Because ንሳቶም መማህርቶም ከዓ ማለት እዩ ሕጂ። So please don't teach them hate, okay? I don't know. Just don't teach them ሕማቕ ተኣሽሙ፣ hate ኣይትምሃርዎም። ጽልኢ ኣይትምሃር ንቆልዓ። ብጣዕሚ ናቱ ኣተሓሳስባ ክኸብሎ። ኣነ ኣብ ደቀይ ኣነ ሓንቲ ነገር ክምሃር ደልዮም ኣነ ኣብዛ ተኣሽሙ ማለት እዩ፣ ጽልኢ፣ I don't want ጽልኢ ክምህሮም። ዋላ for example ሕጂ I'm gonna teach you example, okay? I'm gonna tell you example. ሕጂ ደቀይ ምስ ናተን ኣኮታተን ሓትነታተን ጽቡቕ ተኣሽሙ ኣለዎን, okay? Let's just say ጽቡቕ relationship ኣለዎም። ኣኮአን ከይዱ ይወስደን ናብ ድላየን የብለን፣ ሓትነታተን ከይደን ይወስድኦም ኣብ ድላየን ይወስድወን, right? That's ጽቡቕ። ሓንቲ ነገር ድብላ ግን ሓደ ሓደ ግዜ፣ for example, I'm gonna give you example፣ ምስታ ሓትነን ኣነ እንድሕር፣ ምስታ ሓፍተይ ማለት እዩ፣ ምስታ ሓፍተይ ኣነ እንድሕር ተባኢሰ፣ guess what happens? ኣነ ድፈልጦ ማለት እዩ፣ no, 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 no፣ ደቀይ ኣይትወስድለይን ኢኺ ምሳኺ ይብሎ። ዋላ እቶም ቆልዑ እንዳደለዩ ከለዉ፣ ዋላ እቶም ቆልዑ ምስ ሓትንአን ከመይ ጌራ ደበለተን ክብላ እንዳደለያ ከለዋ፣ no, no, no፣ ምዚ ኣይትኸድን ኢኺ፣ ተባኢሰኒ ምሳ። ግን remember ኣሕዋት ኣሕዋት ኢኻ, right? Okay, ነቶም ቆልዑ ኢኻ ትወስዶም ዘለኻ፣ hate ትምህሮም ዘለኻ፣ ግን ድሕሪ 6 ወርሒ ድዩ ድሕሪ ሓደ ዓመት ድዩ ኣሕዋት ስለ ዝኾንካ ቱጌዘር ክትብል ኢኻ ማለት እዩ። ኢልካ ኢልካ ከምዚ ኢልካ ተቢልካ ኮሪኻ ገለ ዋላ መርዓ ኮይኑ ድዩ ዋላ ሓዘን ኮይኑ ድዩ ድሪኦ ማለት እዩ። ኦኬ ክትብል ኢኻ። እቶም ቆልዑ ግን and this is I'm telling you ዝረኣኽዎ እዩ። ኦኬ ዝረኣኽዎ እዩ። እቶም ቆልዑ ግን ሄይት ምሂርካዮም ሲ ከይትኸይድ ናብ እንዳኮኻ፣ ከይትኸይድ ናብ እንዳሓቦኻ፣ ከይትኸይድ ገለ ኢልካ and then ጽኒሕልካ ኸ oh now we're all good። እንቶም ቆልዑትካ wait a minute, we were not talking to them a month, 6 months ago and now everything they don't even know ከመይ ጌርካ ተባኢስካ ከማነይ። ኦኬ so ነቶም ቆልዑት ሄይት ኣይትምሃርዎም። ጽልኢ ዋላ ምስ ሓውኻ ዲኻ ተባኢስካ፣ ዋላ ምስ ጎረቤትካ ምስ ተኣሽሙ ዲኻ ተባኢስካ፣ ሄይት ናቶም ክመሃሩ ኣለዎም። ኦኬ ዋላ so ምስ ሓፍተይ ኣነ ተባኢሰሲ ግን ንደቀይ እንድሕር ጽቡቅ ኮይና that's the ሓትናን right ምስኣ እንድሕር ኮይነን ይወስድኣ ይፈትውኣ እንድሕር ኮይነን ሲ because ኣነ ምስኣ ስለ ዝተባእስኩስ ነተን ደቀይ ከዓ እሱ ክወስደለን that's not to me anyway, that's not right, that's not right to me. So ኩሉ ግዜ ነቲ ናይቲ ቆልዓ ተኣሽሙ ክትብል ኣለካ፣ ነቲ ናይቲ ቆልዓ benefit ክትሓስብ ኣለካ እና ናትካ how you feel and ተኣሽሙ። Let's see, let's see. Oh, okay, thank you. This is Samson, Samson Solomon. ከመይ ጌርካ ንትሕቲ 5 ዓመት ኣብ 18 ሰዓት ከም ዝድቅስ ክትገብር? እዚ ናትካ፣ እዚ ኩሉ ግዜ ድብሎ ማለት እዩ። ኩሉ ግዜ ኣብ not only ኣብ ስድራና ገለ ኣብ ናትና ኣብ ኩሉ ድብል ማለት እዩ። እታ that's why እታ ናይታ ገዛ rules, you have to have your own rules. ሰዓት 8 እቶም ቆልዑት እንድሕር ድቅሱ ኮይኖም ኩሉ ግዜ ኣብታ ሰዓቶም ክድቅሱ ኣለዎም። ና ሎሚ ከምዚ እዩ፣ ሎሚ ከምዚ እዩ፣ ሎሚ kids need structure, kids need consistency. Not only ንሓበሻ ኩሉ ነገር any kid need consistency and structure. እንድሕር ኩልና ፈሊጥናያ ሰዓት 8 እቶም ቆልዑ ክንዲ ዝዓመቶም ክድቅሱ ኣለዎም። እቶም maybe እቶም ዕብይ ዝበሉ homework እንድሕር ክገብሩ ኮይኖም ክብሉ ቁሩብ ክብሉ ዓዓመቶም ማለት እዩ። Okay ከብሉ ኣለዎም። Okay ዋላ even ዓበይቲ ኮይኖም if they're living under your roof, okay, there's some rules that they need to follow. Okay ዋላ ካሌጅ ነይረ፣ okay ኣብ ካሌጅ ድላይ let's just say ድላይ ይገብር ነይረ ገለ ብናተይ rule፣ ኣብ ናይ ኣደይ ክመፅእ ከለኹ፣ ኣብ ናይ ኣደይ ክመፅእ ከለኹ ኣብ ገዛ ብናታ rule ብናታ ሕጊ እየ ዝኸይድ። So እንድሕር ኩሉ ሰብ ሰዓት 9 ድድቅስ ኮይኑ I better sleep ሰዓት 9 because ናይታ ገዛ ከምኣ እያ ማለት እዩ። Okay ኣብ ትምህርተይ ብድላየ ክብል እኽእል እየ because ታሽሙ ኣብቲ ገዛ ዋላ adult ኮንካ if you're living under my roof, you have to go by my rule. Why? Because my house has rule. You can't just come at 1 o'clock and disturb me and my kids ደቂሰ ከለኹ። You see ይርዳእካ ኩሉ ነገር ኣሎ ማለት እዩ፣ rule ኣሎ ማለት እዩ። Okay እንድሕር ትኽእል ኮንካ ናትካ ገዛ ጌርካ ትነብር that's good. Okay that's good. ባዕልኻ ከድካ ናትካ rule ትገብር ማለት እዩ። እንድሕር ኣብ ገዛይ ትብል ኣለኻ ግን ዋላ ኣሕዋተይ ሕጂ they know this እንድሕር መፅም ኣብ ገዛይ ደቀይ ቀልጢፈን ክድቅስ ኣለዋ። ታሽሙ ይፈልጡ እዮም። Okay ዋላ ንሳቶም እንድሕር ኣነን ሰብኣየን ንድቅስ ኮይና ንሶም ከዓ ክድቅስ ኣለዉ ማለት እዩ። You see what I mean? You have to have your own rule. So ኩሉ consistent ክትከውን ኣለካ ኩሉ ግዜ። እቶም ቆልዑ ንኣሽቱ ቆልዑ ኻ of course ኩሉ ግዜ ክበኣሱኻ እዮም። No ሕጂ ከምዚ ይድቅስ ነ ገለ ገለ ግን ሰለስተ መዓልቲ sometimes ሓሙሽተ መዓልቲ እንድሕር ኣቢልካዮም they're gonna take it the rule because that's how it is. ንቆልዑት ሕጂ ክነዕብየን ከለና እዚአን ንኣሽቱ ምሳኻ እንድሕር ለሚደን ነይረን ንበይነን ከተደቅሰን oh my God, I'm sure parents ንኣሽቱ እንድሕር ኮንኩም ይርድኣኩም እዩ እዚ ንበይኖም ከተደቅሶም a lot of ፀገም ኣሎ። ግን ዋላ እንዳበኸዩ ድዮም እንዳበሉ ድዮም እንድሕር consistent እንድሕር ኮንካ then ናተይ ኢሎም ሕዝዎ ማለት እዩ። እዚኦም ሲ ኣይቀይሩን ንባዮም ኢሎም ብኡ ከዶ ማለት እዩ። ንዓቶም ከዓ ስለተኣሽሙ ማለት እዩ። Okay ብዙሕ ጌርና እንዲና ክንከይድ ኣለና ግን that's funny. ስጋዕ እቲ ዘለኻ ኸ ፅቡቅ ክተብል ኣይትኽእልኻ መኮነን። That's funny. You're funny. እሞ ንደቅኻ ኸ ቁሩብ ኣይትገድፈለን እንዲኻ? ዋላ ስኻ ተኸድካስ ደቅኻ እንድሕር ኣለውኻ ክትገድፈሎም ኣለካ። That's very important. ስኻ ተሞትካ ደቅኻ ኸ ኣይትገድፈሎም እንዲኻ? Saving ዝኾነ ክትገድፈሎም ኣይትኽእልን? ነቦና ድብል። That's funny though. That's funny. Okay, ታረቀ፣ ታረቀ። Okay, I see. Yeah, ቆልዑ እንድሕር ወሲዶምላ, basically you have to do exactly what they tell you. Usually, I don't know, ኣብ ኣሜሪካ ድዩ ኣብ ካልእ, but ኣብ ኣሜሪካ 2 ዓመት ይቡኻ everything ተኣሽሙ እቲ ድበሉኻ ኩሉ ነገር ክትገብር ማለት እዩ። እንድሕር መንግስቲ ወሲድልካ ማለት እዩ ድበሉኻ፣ ዋላ I don't know exactly in the situation, ግን እቲ ድበሉኻ ኩሉ ክትገብሮ ኣለካ። Then they get out of your ተኣሽሙ ማለት እዩ፣ your house. Even ሽዑ ዋላ መመፅኦም ይርእይዎ እዮም ከመይ ተኣሽሙ። I don't know ስለምንታይ ወሲዶሞም፣ ስለምንታይ ተኣሽሙ ስለዘይፈልጥ ክብለካ ኣይክእልኒ፣ ግን they give you a chance ይቡኻ ማለት እዩ። እቲ ድበሉኻ ክትገብር ኩሉ ግዜ እንድሕር ቆልዑትካ ወሲዶምልካ እተን ድበሉኻ ግበረን ስጋዕ ደብል ማለት እዩ። ተመሃሮ ኩሉ ግዜ ከዓኒ resources ይቡኻ እዮም ምእንቲ ነቲ ድበሉኻ ከተብል። Okay, ዋላ parenting skills ድዩ parenting training ድብልዎ ኣለዉ፣ እሱ ክህቡኻ እዮም ማለት እዩ። እተን ድበሉኻ ግበረን። እሰን እንተደይ ጌርካ ደቅኻ መልሽካ ክተጥፍኦን ኢኻ። They can take your parental rights too. Not only ሕጂ ወሲዶሞም፣ ዋላ ንኩሉ ግዜ ወሲዶም ካባኻ adopted ከም ድኾኑ ክገብርዎ ክእሉ እዮም። ኣብተን ኣብዚ US ማለት እዩ፣ ኣብተን ዝሃቡኻ ግዜ እንድሕር ደይማላእኻየን እንትን ድበሉኻ ማለት እዩ። So it's very important. Let's see. So yes, you can email me. I may say something about that. Oh my God, sleepovers. ኣስካል sleepovers. Yes, ትፈልጦም ኣለካ መን ምዃኖም። Just recently, one of my cousins went to sleepover. If you know everybody of the family ናቶም ኩሉ ነገር, yes, that is hard thing. I never went to sleepover because my mom didn't trust anybody. But am I gonna allow my kids? I have to think about that. You know, sometimes ኣባኻ ምስ በፅሐ ክትብል ኣለካ። እትፈልጦም እንድሕር ኮይንካ መን ምዃኖም፣ because ኣብዚ ዓዲ እዚ it's very hard ክትብል መን ምዃኖም የዕሪኻ ክትፈልጦም ኣለካ። መን እዩ ኣብኡ ክኸውን፣ እንታይ ዓይነት ተኣሽሙ እዩ ኩሉ ክትፈልጦ ኣለካ ማለት እዩ። So that is very hard. Yes, I can't tell you. You have to make your own decision on that. Let's see. Yes, don't be an enemy with ገንዘብ. That's it. ክንዛረበሉ ኢና። Trust me, I'm very interested ብዛዕባ ገንዘብ ከመይ ጌርካ ተኣሽሙ ገለ። I'm very interested because I do ኣሽሙ ብኡ ከዓኒ I do want to teach people how, and it's not, that's my way of living. Okay, I want to teach people prosperity and ተኣሽሙ። But መብዛሕትኡ ግዜ our mindset ብዛዕባ ገንዘብ is not right. So we'll teach that next time. ካልእ ትሓትዎ ዘለኹም ናይ next time ማለት እዩ፣ ናይ ሕጂ። ሽም ኣብ ምውፃእ ዕድሎም ቦታ። I don't know what that means. ኤሮስ ኣብርሃለ? I don't know እንታይ ማለትካ እዩ። ሽም ኣብ ምውፃእ ዕድሎም ቦታ ኣለዎም ዶ? Like, what do you mean? Are you talking about ኣቦታት or እቶም ቆልዑት? I don't know እንታይ ማለትካ እዩ። Yes, my husband did have a say ኣብ ቆልዑት ገለ ነገር። ሽመን ኩልና እንታይ ነውፅኣለን ኢልና ተዘራሪብና ኩሉ ነገር ማለት እዩ። Okay. I think ብዙሕ ነገራት ኣሎ። But like I said, መብዛሕትኡ ግዜ ተኣሽሙ How do you know about feeling healthy? I don't know what that means. Healthy to me and to you is different. So you have to know ናትካ. That's why you have to know your family history. Healthy to me might not be the same healthy to you.